ሃሌሉያ። እስኪ ኣብ መንፈስ ኣምላኽ ኮይንና ንእሽተይ ጸሎት ክንጽሊ ኢና። ሃሌሉያ። እግዚኣብሔር ስለ ዝረዳእና ስጋብ ሎሚ ግዜ እዚኣ ብህይወት ስለ ዘለና። እቶም ዘመስግኑንስ ብፁዓን እዮም ከም ዝጸሓፈ። ኣብ ቅድሜኻ ንቐርብ እግዚኣብሔር። ሃሌሉያ። እግዚኣብሔር ሆይ፣ ኣብዚ ግዜ እዚ ስለ ዝኸብከብካና፣ ስለ ዝሓለኻና፣ ስለ ዝረዳእኻና ነመስግነካ ኣሎና። ቅድሜኻ መጺና ክብሪ ክንህብ እግዚኣብሔር። ኣብ ገጽካ ናይ ሓጎስ ጽጋብ ኣሎ እግዚኣብሔር። ኣብ ቅድሜኻ ናይ ሓጎስ ጽጋብ ኣሎ። ናይ ዘለኣለም ብጽዕና ኣሎ። ሃሌሉያ። We've come to worship you, Father God. ሎሚ ነመስግነካ መጺና ኣለና፣ ነምልኸካ መጺና ኣለና እስከ ንበሉ። ሃሌሉያ። ኦ ሃሌሉያ። ሃሌሉያ፣ ሃሌሉያ። ኢየሱስ እሙን ኢኻ፣ ነቶም ዝጽበዩኻ ትቀባበሎ ብሓቂ ንዝደልዩኻ። እሙን ኢኻ ነቶም ዝጽበዩኻ ትቀባበሎ ብሓቂ ንዝደልዩኻ። እሙን ኢኻ ነቶም ዝጽበዩኻ ትቀባበሎ ብሓቂ ንዝደልዩኻ። ሃሌሉያ። እሙን ኢኻ ብሓቂ ንዝደልዩኻ ሃሌሉያ። እሙን ኢኻ፣ እሙን ኢኻ ብሓቂ ንዝጽበዩኻ ትቀባበሎ። ሃሌሉያ። ኢላባንትራዳባያ ባባባ። ነቶም ዝደልዩኻ እግዚኣብሔር ትቀባበል ኣምላኽ ኢኻ ንብለካ ኣለና። ክብሪ ንህበካ ኣለና ሎሚ። ሃሌሉያ፣ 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 ሃሌሉያ። ኦ፣ ኦ፣ ኣባታዊ ፍቕሩ ፈጺሙ ዘይበቅቕ፣ ከም ኣደ ንውሉዳ ገይሩ እንድዩ ዝሕንቅቕ። ተዓዲለየ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ። ኣነስ የፍቅሮየ ነዚ ልዑል ኣምላኽ፣ ዝያዳ ኣለዎ ንልበይ ዝማርኽ። ኣነስ የፍቅሮየ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮየ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኮራኹራ ናብስ ይስእኑን ይጠምዩን፣ ንኣምላኽ ተጸቢቕ ገለ ኣይጎድለንን። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ። እልልታ ኣሎ ኣብዚ ገዛ፣ ሃሌሉያ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። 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 ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ውሉደይ ዝብለኒ፣ ኣሎኒ፣ ኣሎኒ ኣብ ዋልታ ዝኾነኒ፣ ሰናየይ ዝደሊ ካብ ክፉእ ዝሕልወኒ፣ ስሙ ኤል ሻዳዩ እቲ ናይ ህይወተይ መድሓኒ፣ ሰናየይ ዝደሊ ካብ ክፉእ ዝሕልወኒ፣ ስሙ ኤል ሻዳዩ እቲ ናይ ህይወተይ መድሓኒ፣ ሰናየይ ዝደሊ ካብ ክፉእ ዝሕልወኒ፣ ስሙ ኤል ሻዳዩ እቲ ናይ ህይወተይ መድሓኒ። እልልታ ኣሎ ኣብዚ ገዛ፣ ሃሌሉያ። ሰናየ ኣቦ ኣባታዊ ፍቕሩ ፈጺሙ ዘይበቅቕ፣ ከም ኣደ ንውሉድ ገይሩ እዩ ዝሕንቅቕ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ኣባታዊ ፍቕሩ ፈጺሙ ዘይበቅቕ፣ ከም ኣደ ንውሉዳ ገይሩ እዩ ዝሕንቅቕ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለይ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተባረኽ፣ ልዕል በል፣ ተመስገን። ብዘየቋርጽ ሓጎስ ተደኒቐ ዝእምር። ተባረኽ ልዕል በል ተመስገን፣ ብዘየቋርጽ ሓጎስ ተደሪኸ ዝእምር። ተባረኽ ልዕል በል ተመስገን፣ ብሓጎስ ተደሪኸ ዝእምር። ኦ ተባረኽ፣ ተባረኽ ልዕል በል ተመስገን፣ ብሓጎስ፣ ብሓጎስ ተደሪኸ። ኦ ተባረኽ፣ ተባረኽ ልዕል በል ተመስገን፣ ብሓጎስ ተደሪኸ ዝእምር። ኦ ተባረኽ፣ ተባረኽ ልዕል በል ተመስገን፣ ብሓጎስ። እስኪ ምስ ሙዚቃ ብእልልታ ሃሌሉያ። ኦ፣ ኦ፣ በይንኻ እንዲኻ ኣምላኽ ነምልኸካ ኣሎና። በይንኻ እንዲኻ ጎይሱስ ንግዝኣካ ኣሎና፣ ኣሎና። በይንኻ ኢኻ ኣምላኽ ነምልኸካ ኣሎና። እልልታ ኣሎ ኣብዚ ገዛ። በይንኻ ኢኻ ንጉስ ንግዝኣካ ኣሎና። በይንኻ፣ በይንኻ፣ በይንኻ ኢኻ ነምልኸካ ኣሎና። በይንኻ ኢኻ ንጉስ ንግዝኣካ ኣሎና። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንግዝኣካ ኣሎና። በይንኻ፣ በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንግዝኣካ ኣሎና። ቤትካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና፣ ከማኻ፣ ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ከማኻ፣ ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ሃሌሉያ፣ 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 ኦ ሃሌሉያ፣ ሃሌሉያ። ይዕብ ስምካ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ኦ ክብሪ ንስምካ። በይንኻ ኢኻ ኣምላኽ ነምልኸካ ኣሎና፣ ኣሎና። በይንኻ ኢኻ ንጉስ ንግዝኣካ ኣሎና፣ ኣሎና። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ንጉስ ንግዝኣካ ኣሎና። ቤትካ ዘለኣለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕናዩ። ከማኻ፣ ከማኻ ዝበለ ኣይርከብን። ኣዚኻ፣ ኣዚኻ፣ ኣዚኻ ዓቢኻ መወዳድርቲ የብልካን። ከማኻ፣ ከማኻ ዝበለ ኣይርከብን እዩ። ኣዚኻ፣ ኣዚኻ ዓቢኻ መወዳድርቲ የብልካን። እስኪ ብሓንስ ሃሌሉያ፣ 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 ኦ ሃሌሉያ፣ ሃሌሉያ፣ ክብሪ ክብሪ ንስምካ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንስምካ ይኹን። ሃሌሉያ፣ ሃሌሉያ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ሃሌሉያ፣ ሃሌሉያ፣ ክብሪ ንስምካ። ሃሌሉያ፣ ኦ፣ ክብሪ ንስምካ። ኢየሱስ። ሃሌሉያ። ኦ፣ ሃሌሉያ። ኢየሱስ። ሃሌሉያ። ሃሌሉያ። ኣሜን፣ ኣሜን፣ ኣሜን። ፀሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽዎ፣ ታሪኸይ ክዛዝሙ፣ ውግአይ ተዋጊኡ። ሃሌሉያ። ኣሜን። ኣይትሓዝን ብዓለም ኣይትሓዝን፣ ኣይትሓዝን ብሰይጣን ኣይትሓዝን፣ ኣይትሓዝን፣ ኣይትሓዝን። ብርሃን እዩ ኢየሱስ፣ ትጸልማተይ፣ ጸልማተይ። እልልታ ኣሎ ኣብዚ ገዛ። ሃሌሉያ። ኦሆ። ሃሌሉያ። ሃሌሉያ። እልልታ እስኪ ኣብዚ ገዛ። ኣሜን፣ ኣሜን። እልልታ ኣሎ ኣብዚ ገዛ። ሃሌሉያ። ፀሓይ ዓሪባቶ ኢሎም ጸላእተይ ክድብሉ፣ ታሪኸይ ክዓጽዎ፣ ውግአይ ተዋጊኡ፣ ገልበጦም ትልምታቶም፣ ምስ ትንፋስ ኣፍንጭኦም፣ ደንበሎም ደመንኦም፣ ደመንኦም፣ እልልታ ኣሎ። ደመንኦም፣ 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 ደመንኦም። ፀሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽዎ፣ ታሪኸይ ክዛዝሙ፣ ውግአይ ተዋጊኡ፣ ገልበጦም ትልምታቶም፣ መንፈስ ኣፍንጭኦም፣ በተኖም ደመንኦም፣ ብልታ ደመንኦም፣ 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 ደመንኦም። ኣይተዓዝን በዓል፣ ኣይተዓዝን፣ ኣይተዓዝን ኣይተዓዝን፣ ኣይተዓዝን ብሰይጣን፣ ኣይተዓዝን። ብርሃነ ኢየሱስ፣ እቲ ጸልማት ዘይሕዞ፣ ጸልማት ኣይርከብን እሱ ኣብ ዘለዎ። ብርሃነ ኢየሱስ፣ ትጸልማት ዘይሕዞ ጸልማት ኣይርከብን እሱ ኣብ ዘለዎ። እልልታ ኣሜን። ሃሌሉያ። ዘይወግሕ መሲልዎም ጸልማት ከብዝሑ ዙርያይ ጎዳጉደይ ክደብኑ ራዕቦት ከይኮነለይ ተዛሪበ ነይረ እንዴ መምጽኡ ርግጽ ኢለ። እቲ ኩሉ ዝኽእል መጸኽራ እንዳዘለለ እንዳዘለለ ፍትወይ እንዳዘለለ እንዳዘለለ ኢየሱሰይ እንዳዘለለ እንዳዘለለ ፍትወይ እንዳዘለለ እንዳዘለለ። ዘይወግሕ መሲልዎም ጸልማት ከብዝሑ ዙርያይ ጎዳጉደይ ክደብኑ ራዕቦት ከይኮነለይ ተዛሪበ ነይረ እንዴ መምጽኡ ርግጽ ኢለ። እቲ ኩሉ ዝኽእል መጸኽራ እንዳዘለለ በበይ ወይ እንዳዘለለ እልልታ እንዳዘለለ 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 እንዳዘለለ። ፀሓይ ዓሪባቶ ኢሎም ጸላተይ ክድብሉ ምዕራፈይ ክዓጽውዎ ታሪኸይ ክዛዝሙ ውግአይ ተዋጊኡ በተኖም ትልምታቶም ምስትንፋስ ኣፍንጭኦም በተኖም ደመንኦም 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 ደመንኦም። ኣይትሓዝን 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 ብሰይፍ ኣይትሓዝን ኣይትሓዝን በዓል ኣይትሓዝን ኣይትሓዝን ብሰይጣን ኣይትሓዝን። ብርሃነ ኢየሱስ ጸልማት ዘይሕዞ ጸልማት ኣይርከብን እሱ ኣብ ዘለዎ። ብርሃነ ኢየሱስ ጸልማት ዘይሕዞ ጸልማት ኣይርከብን እሱ ኣብ ዘለዎ። ኧረ እኔስ ለክብርህ፣ ኧረ እኔስ ለዝናህ፣ ኧረ እኔስ ለክብርህ፣ ኧረ እኔስ ለዝናህ ሽርጉድ ልበል ላገልግልህ፣ ጆሮዬ ልብሳ ልኑርልህ፣ ሽርጉድ ልበል ላገልግልህ፣ ጆሮዬ ልብሳ ልኑርልህ። ኧረ እኔስ ኧረ እኔስ ለክብርህ፣ ኧረ እኔስ ለዝናህ ሽርጉድ ልበል ላገልግልህ፣ ጆሮዬ ልብሳ ልኑርልህ፣ ሽርጉድ ልበል ጆሮዬ ልብሳ ልኑርልህ፣ ልኑርልህ፣ ልኑርልህ። ኧረ እኔስ ለክብርህ፣ ኧረ እኔስ ለዝናህ፣ ኧረ እኔስ ሽርጉድ ልበል ላገልግልህ፣ ጆሮዬ ልብሳ ልኑርልህ፣ ሽርጉድ ልበል ላመስግንህ፣ ጆሮዬ ልብሳ። እስኪ ለዚህ ጌታ እልልታ ያለው፣ እስኪ ለዚህ ጌታ አምልኮ ያለው፣ እስኪ ለዚህ ጌታ አምልኮ ያለው፣ እስኪ ለዚህ ጌታ። ኢየሱስ በሕይወቱ የሆነ ብቸኛ፣ አመልካለሁ የሚል ቀኝ እጁ ይሰኛል። ይተባበረኛል፣ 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 ይተባበረኛል። ቀኝ እጁ ይስጠኛል፣ ቀኝ እጁ ይስጠኛል። ከአመድ ላይ የተነሳ ታሪክ ያለው እንደኔ ምስጋና አለ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብድ አትበሉኝ፣ ለጠላቴ ጽኑ ስራ የተፈታው የሱ ውለታ አለብኝ፣ አትታዘብኝ፣ የሱ ውለታ አለብኝ፣ የሱ ውለታ አለብኝ፣ አትታዘብኝ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለ የሚል ካለ ይቁምልኝ ከጎኔ። ክብርን ስምን ብጥልለት እብድ አትበሉኝ፣ ለጠላቴ ጽኑ ስራ የሱ ውለታ አለብኝ፣ አትታዘበኝ፣ የሱ ውለታ አለብኝ፣ የሱ ውለታ አለብኝ፣ አትታዘበኝ። ከአመድ ላይ የተነሳ ታሪክ ያለው እንደኔ ምስጋና አለ የሚል ካለ ይቁምልኝ ከጎኔ። ክብርን ስምን ብጥልለት እብድ አትበሉኝ፣ ለጠላቴ ጽኑ ስራ የተፈታው ሰው ነኝ። የሱ ውለታ፣ የሱ ውለታ፣ የሱ ውለታ፣ አትታዘበኝ፣ የሱ ውለታ አለብኝ፣ የሱ ውለታ፣ የሱ ውለታ አለ፣ አትታዘበኝ። ኧረ እኔስ ለክብርህ፣ ኧረ እኔስ ለዝናህ፣ ኧረ እኔስ ለክብርህ፣ ኧረ እኔስ ለዝናህ ሽር ጉድ ልበል ላገልግልህ፣ ከበሮ ልኑርልህ፣ ሽር ጉድ ልበል ላገልግልህ፣ ከበሮ ልኑርልህ። ኧረ እኔስ ለክብርህ፣ ኧረ እኔስ፣ ኧረ እኔስ ሽር ጉድ ልበል ላገልግልህ፣ ጆሮዬ ልብሳ ልኑርልህ፣ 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 ልኑርልህ። ሃሌሉያ፣ ልኑርልህ። ሕልፍ ኢለ ነገራተይ ከምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ብርብ ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ካብ ነገረይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣምላኸይ ንጉሰይ፣ ኣምላኸይ ንጉሰይ ንስኻ ኢኻ። ሕልፍ ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ኣብ ነገረይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ብርኽ ኢለ ኣብ በረኽተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣምላኸይ ንጉሰይ ንስኻ ኢኻ። ኣምላኸይ ንጉሰይ ንስኻ ኢኻ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበ በለታ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ኣይከኣለን ዕላምኡ ክገብረኒ፣ ስምካስ ግዳመይ ኮይኑኒ። ኣይከኣለን ፍላጽኡ ክገብረኒ፣ ስምካስ ግዳመይ። ብጭብጨባ፣ ትስምካ ግዳመይ ኮይኑኒ፣ ትስምካ፣ ትስምካ፣ ትስምካ። ኣይከኣለን ዕላምኡ ክገብረኒ፣ ስምካስ ግዳመይ ኮይኑኒ። ኣይከኣለን ፍላጽኡ ክገብረኒ፣ ስምካስ ግዳመይ ኮይኑኒ። ትስምካ ግዳመይ ኮይኑኒ፣ ትስምካ ግዳመይ ኮይኑኒ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ። ብጭብጨባ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ። ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ፣ ሃዲመ ዘዕቁበሉ። ጽኑዕ ግንበዩ ስምካ፣ ጽኑዕ ግንበዩ ስምካ፣ ጽኑዕ ግንበዩ፣ ጽኑዕ ግንበዩ ስምካ፣ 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 ጽኑዕ ግንበዩ ስምካ። ደሙሎ ኣብ ለዳተይ፣ መን ይደፍሮ ነዚ ቤተይ? ደሙሎ ኣብ ለዳተይ፣ መን ይደፍሮ ነዚ ቤተይ? ደሙሎ ኣብ ለዳተይ፣ መን ይደፍሮ ነዚ ቤተይ? ደሙሎ ኣብ ለዳተይ፣ መን ይደፍሮ? ደሙሎ ኣብ ለዳተይ፣ መን ይደፍሮ ነዚ ቤተይ? ደሙሎ ኣብ ለዳተይ፣ መን ይደፍሮ ነዚ ቤተይ? ደሙሎ ኣብ ለዳተይ፣ መን ይደፍሮ? ደሙሎ ኣብ ለዳተይ፣ መን ይደፍሮ? ደሙሎ ኣብ ለዳተይ፣ መን ይደፍሮ ነዚ ቤተይ? ደሙሎ። ፍረ ብዙሓት ነቒሱ ዝቐተለ፣ ብዘለዎ ሓይሊ ተወርወረ። ኣብ ካልኦት እንተሰለጦ መሲልዎ ኣባይ ዝሰልጦ ኣይክእልን፣ ኣይክእልን፣ ቤት መቕደስ ኣለዎ። ኣይሰልጦን፣ ኣይሰልጦን እዩ፣ ቀጽሪ ሓዊ ኣሎ። ኣይክእልን፣ ኣይክእልን፣ ቤት መቕደስ ኣለዎ። ኣይሰልጦን፣ ኣይሰልጦን እዩ፣ ቀጽሪ ሓዊ ኣሎ። ክርስቶስ ኣባይ በርትዕ እዩ፣ መርዚ ተተመን ኣባይ ኣይሰርሕን እዩ። ክርስቶስ ኣባይ በርትዕ እዩ፣ መርዚ ተተመን ኣባይ ኣይሰርሕን እዩ። ኣባይ ኣይሰርሕን እዩ ናይቲ ተመን መርዚ። ተከብለ ናብቲ ዓዊ፣ ከብለ ናብቲ ዓዊ፣ ተከብለ፣ ተከብለ። ኣባይ ኣይሰርሕን ናይ ጥንቆላ ሓይሊ። ተከብለ ናብቲ ዓይኒ፣ ተከብለ ናብቲ ሓዊ፣ ተከብለ። ኣባይ ኣይሰርሕን ናይ ሓይሊ። ተከብለ ናብቲ ዓዊ፣ ተከብለ፣ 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 ተከብለ። ኣባይ ኣይሰርሕን ናይ ሓይሊ። ተከብለ፣ ተከብለ። ሃሌሉያ። ኣቤት። ከምዚ ተበልኩ ዴ ከመይ ኢለ ዝገጹ፣ ከምዚ ተበልኩ ዴ ከመይ ኢለ ዝገጹ፣ እንተዘመርኩ ዴ ከመይ ኢለ ዝገጹ፣ እንተዘመርኩ ዴ ከመይ ኢለ ዝገጹ፣ እንተዓለልኩ ዴ ከመይ ኢለ ዝገጹ፣ እንተዓለልኩ ዴ ከመይ ኢለ ዝገጹ፣ ከምዚ ተበልኩ ዴ ከመይ ኢለ ዝገጹ፣ ከምዚ ተበልኩ ዴ ከመይ ኢለ ዝገጹ፣ እንተዘመርኩ ዴ ከመይ ኢለ ዝገጹ፣ እንተዘመርኩ ዴ ከመይ ኢለ፣ እንተዓለልኩ ዴ ከመይ ኢለ ዝገጹ፣ እንተዓለልኩ ዴ ከመይ ኢለ፣ ከም ዝተበልኩ ድየ ከመይ ኢለ ዝገልጾ፣ ከም ዝተበልኩ ድየ ከመይ፣ እስኪ ንላዕሊ፣ ከመይ ኢለ ዝገልጾ፣ ከመይ ኢለ፣ ከመይ ኢለ ዝገልጾ፣ ከመይ ኢለ፣ ከም ዝተበልኩ ድየ ከመይ ኢለ ዝገልጾ፣ ከም ዝተበልኩ ድየ እንተዘመርኩ ድየ ከመይ ኢለ ዝገልጾ፣ እንተዘመርኩ ድየ ከመይ ኢለ ዝገልጾ፣ ክብሪ እንተሃብኩ ድየ ከመይ ኢለ። እልልታ ኣሎ ኣብዚ ገዛ። ዕልል ተበልኩ ድየ ከመይ ኢለ ዝገልጾ፣ ዕልል ተበልኩ ድየ ከመይ ኢለ ዝገልጾ፣ እንተሸብሸብኩ ድየ ከመይ ኢለ ድየ ዝገልጾ፣ እንተሸብሸብኩ ድየ፣ ክብሪ እንተሃብኩ ድየ ከመይ ኢለ ዝገልጾ፣ ክብሪ እንተሃብኩ ድየ። ኦ፣ ዝገልጾ። ሃሌሉያ። ኢየሱስ። ሃሌሉያ። ኦ፣ ካባኻ እሞ ናበይ፣ ናበይ፣ ናበይ ክኸይድ? ንስኻ ናይ ዘለኣለም ህይወት ቃል ኣሎካ ጎይታዬ፣ ምሳኻ ሕሸኒ ኢየሱሰይ፣ ምሳኻ በልጸኒ። ካባኻ፣ ካባኻ እሞ ናበይ ክኸይድ፣ ናበይ ክኸይድ? ንስኻ ናይ ዘለኣለም ህይወት ቃል ኣሎካ ጎይታዬ፣ ምሳኻ፣ ምሳኻ ሕሸኒ ኢየሱሰይ፣ ምሳኻ በልጸኒ ጎይታዬ፣ ምሳኻ ሕሸኒ ኢየሱሰይ፣ ሃሌሉያ፣ ምሳኻ በልጸኒ። ንስኻስ ናይ ዘለኣለም ህይወት ቃል ኣሎካ። ኣኻ እሞ ናበይ፣ ናበይ ክኸይድ? ምሳኻ ሕሸኒ፣ ምሳኻ በልጸኒ፣ ምሳኻ፣ ምሳኻ በልጸኒ። ንስኻስ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ፣ ናበይ ክኸይድ? ምሳኻ ሕሸኒ፣ ምሳኻ በልጸኒ። ሃሌሉያ። ምሳኻ ሕሸኒ፣ ምሳኻ በልጸኒ። ኣምላኽ ዝተመስገነ ይኹን። ስለ ዝጸንሓና ግዜ ክብሪ ንእግዚኣብሔር ይኹን። መዘምራን እግዚኣብሔር ኣዕዚዙ ይባርኽኩም፣ በምልኾ ክመርሑና ጸኒሖም። ቅዱሳን ኣብ ኣባይትኹም ኮይንኩም ትከታተሉ ዘለኹም፣ እስኪ ኣብ ሓደ ክፍሊ መጽሓፍ ቅዱስ ኣብ ወንጌል ሉቃስ ምዕራፍ 17 ከም መእተዊ ክኾነና ኣብኡ ከንብብ እየ እሞ ድሕሪኡ ጸሊና ክንጅምር ኢና። ከምዚ ይብል፣ ካብ ፍቕዲ 1 ጀሚረ ክሳብ 10 ዘሎ እየ ዘንብብ። ንደቀ መዛሙርቱ በሎም፣ መዐንቀፊ ከይመጸ ኣይተርፍን እዩ። ነቲ ብሰሩ መዐንቀፊ ዝመጽእ ግና ወይልኡ። ካብዞም ናእሽቱ ንሓደ ካብ ዘስሕትሲ፣ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ ምሐሾ ነይሩ። ንርእስኹም ተጠንቀቑ። ሓውካ እንተበደለካ ግንሓዮ፣ እንተተጣዕሰ ሕደገሉ። ኣብ መዓልቲ ሸውዓተ ሳዕ እንተበደለካ፣ ተጥዒሰ እናበለ ኸኣ ኣብ መዓልቲ ሸውዓተ ሳዕ ናባኻ እንተተመልሰ ሕደገሉ። ሃዋርያት ድማ ንጎይታ፣ እምነት ወስኸና በልዎ። ጎይታ ኸኣ፣ ክንዲ ፍረ ኣድሪ እትኣክል እምነት እንተትህልወኩምሲ፣ ነዚ ሳግላ ተመንቊስካ ኣብ ባሕሪ ተተኸል ምበልኩምዎ እሞ ምተኣዘዘኩም ነይሩ። ካባኻትኩም ከ ዝሓርስ ወይስ ዝጓሲ ባርያ ዘለዎ እሞ፣ ካብ ወፍሪ ምስ ኣተወ፣ ቀልጢፍካ ሕለፍ፣ ክድረር ተቐመጥ ዝብሎ መን ኣሎ? ክድረር ኣዳልወለይ፣ ክሳዕ ዝበልዕን ዝሰትን ከኣ ተዓጢቕካ ኣገልግለኒ። ድሕሪ እቲ ንስኻ እውን ብላዕን ስተን ደይኮነን ዝብሎ? ወይስ ነቲ ባርያ እቲኸ እቲ እተኣዘዞ ስለ ዝገበረስ ይንእዶ ዶ? ኣይመስለንን። ከምኡ ድማ ንስኻትኩም እተኣዘዝኩሞ ኩሉ ምስ ገበርኩም፣ ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግብኣና ኢና ዝገበርና በሉ። ወስኸና። እስኪ ንጸሊ ኣሕዋተይ። ህዝቢ ኣምላኽ፣ እግዚኣብሔር ዝተመስገነ ይኹን። ኣብ ኣባይቲ ዘለኹም ዘለና እውን እስኪ ብሓደ ልቢ ኮይንና እቲ ንዓና ንምምካር ዝራብ ዘይስልኪ ኣምላኽና እስኪ ልብና ከፊትና ኣዚኣ ንዛረብ። ሎሚ ኸኣ ገለ ነገር እግዚኣብሔር ክዛረበና፣ ክመኽረና፣ ክምዕደና፣ ከፋጥነና፣ ከባራብረና፣ ከተስኣና፣ ከቕንዓና፣ ክልውጠና፣ ክሕድሰና እግዚኣብሔር ይከኣሎ እዩ። ብዙሕ ቃላት ኣይኮነን። ሓንቲ ቃል ተዛረብ ኢሉ ሓለቓ ሚእቲ። ሓንቲ ቃል፣ ሓንቲ ቃል ተኣምር ትገብር እያ። ሓንቲ ቃል ንሕሙም ትፍውስ እያ። ሓንቲ ቃል ንዝሞተ ተተስእ እያ። ሓንቲ ቃል ንዝተኣስረ ትፈትሕ እያ። ሓንትስ ብመንፈስ ጥራይ ትኹን፣ ሓንትስ ብጎይታ ጥራይ ትኹን። ሃሌሉያ። እስኪ ሎሚ ሓንቲ ቃል ሒዘ ክኸይድ፣ ነገረይ ትቕይር። ሓንቲ ቃል ሒዘ ክኸይድ፣ ቁጻረይ ትፈትሕ። ሓንቲ ቃል ሒዘ ክኸይድ፣ ሕንቅል ሕንቅሊተይ ትፈትሕ። እስኪ ኣምላኽ ኩሉ ሳዕ ምስ ተዛረበ እዩ። ንሱ ኩሉ ሳዕ ይዛረብ። ምስትውዓልና ክኸፍት ግን እስኪ በዛ ንግሆ እዚኣ ነቲ ዝበሃለና ከነቕልብ። ሃሌሉያ። ብዝመረጾ መገዲ ንሱ ይዛረብ እዩ። ህዝቡ ስለ ዝኾንና፣ ደቁ ስለ ዝኾንና፣ ኣቦና ስለ ዝኾነ፣ ደሓንና ስለ ዝደሊ። ሃሌሉያ። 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 ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽ፣ እታ ብኢየሱስ ስም ነመስግነካ ኣለና። ንነፍሲ ወከፍና እግዚኣብሔር ንስኻ ረዲእካና፣ ንስኻ ደጊፍካና፣ ንስኻ ሓሊኻና፣ ንስኻ ጓሲኻና። እግዚኣብሔር፣ እዚ መጓሰ እዚ ናትካ መጓሰ እዩ። እዚ መጓሰ እዚ ንስኻ ትከናኸኖ መጓሰ እዩ። እዚ መጓሰ እዚ ከምቲ ባጊዐይ ድምፀይ ይሰምዓ ዝበልካ፣ ድምፅኻ ዝሰምዕ መጓሰ እዩ እሞ፣ በዛ ሰዓት እዚኣ ንኣይን ንመጓሰኻን ክትዛረብ፣ እግዚኣብሔር ኣምላኽ ድምፅኻ ከተስምዓና፣ ንልብና ክትዛረብ፣ ከም ልማድ እግዚኣብሔር ኣብዚ ተኣኪብና ንምብትታን ዘይኮነስ፣ ወኣምላኽ ሎሚ ብምምጻእና ገለ ወሲኽና ክንከይድ፣ ሓይልና ተሓዲሱ ክኸይድ፣ እምነትና ተሓዲሱ ክኸይድ፣ ተስፋና ተሓዲሱ ክኸይድ። እግዚኣብሔር ካብ ልማድ ከተውፅኣና፣ ዝዓቢ ነገር ክህልወና፣ ዝውስኽ ነገር ክህልወና፣ እግዚኣብሔር ኣምላኽ፣ ሃሌሉያ፣ ሃሌሉያ፣ ብደም ወድኻ ዘጥርኻዮ መጓሰ እዩ። ኣብ ቅድሜኻ ክቡር መጓሰ እዩ። እግዚኣብሔር ኣምላኽ፣ ንዓይ ንባርያኻ ክትረድኣኒ፣ ንቓልካ ኸኣ ብመንፈስካ ጼርካ ኣብ ልቢ ቅዱሳንካ ከተብጽሕ፣ ነፍሲ ወከፍ እውን ነቲ ዝበሃል ከቕልብ ምስትውዓሉ ክትከፍት፣ እግዚኣብሔር ካብ ልቢ ቅዱሳንካ ነቲ ክቡር ቃልካ ክምንጥል ዝመጽእ ናይ ጸላኢ ኣሰራርሓ ኩሉ ብጎይታ ብኢየሱስ ስም እቃወሞ ኣለኹ። ብጎይታ ብኢየሱስ ስም ዝተኣስረ ይኹን። ብሓዊ መንፈስካ ቁጸረና። ንስኻ በይንኻ ሰልጥን። ቃልካ ንበይኑ ይዕየ ይጉየ። እግዚኣብሔር ስለ ዝሰማዕካና ተመስገን። ኩሉ ንዓኻ ይኹን ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ኣብቲ ቅድም ዘንበብክዎ እምነት ወስኸና ኢሎም ጸልዮም፣ ደሓር ክምለሱ እየ። ሎሚ ኣርእስትና ብዛዕባ እምነት እዩ። ብመሰረቱ ብሉይ ኪዳን እንተርኢና ብዛዕባ እምነት ከምዚ ዘርዚሩ ኣይዛረብን እዩ። ንእምነት ኣይትርጉማን እዩ፣ ንእምነት ከመይ ትሰርሕ ኣይገልጻን እዩ። ኣመንቲ ከም ዘለዉ፣ ሰባት ከም ዝኣምኑ ይዛረብ እዩ ብርግጽ። ኣብ ሓድሽ ኪዳን ግን እምነት እንታይ ማለት እዩ? እምነት ብኸመይ ትሰርሕ? እቲ ንእግዚኣብሔር ዘስምር እምነት እንታይ ዓይነት እምነት ምዃኑ ተገሊጹልና ኣሎ። ብፍላይ ከኣ ዕብራውያን 11 እንተርኢና፣ ብምልእታ ብዛዕባ እምነት ኣብኡ ተጠቒሶም ዘለዉ ቅዱሳን ካብ ኣቤል ጀሚርካ ንኹሎም ዘሰማምዖም ነገር ወይ እውን ንኹሎም ኣብ ኩሎም ዝርከብ ነገር እንታይ እዩ እንተልና፣ ኣመንቲ ምዃኖም ብእምነት እዩ ተመስኪሩሎም፣ ብኻልእ ኣይኮነን። ተዋጋእቲ ስለ ዝኾኑ ወይ ፍሉያት ቅዱሳት ሰባት ስለ ዝኾኑ ወይ ሓያላት ሰባት ስለ ዝኾኑ ኣይኮነን። ኩላቶም ዘሰማምዖም ነገር ብእምነቶም ንኣምላኽ ኣስሚሮም ዝሓለፉ፣ ኩሉ እቲ ብኡ ተጠቒሱ ዘሎ ዝዋግኡ ነገስታት ብእምነት ይስዕሩ፣ ገለ ነገር ብእምነት፣ ውላድ ዝሰኣኑ ብእምነት፣ ዝሓመሙ ብእምነት፣ ኣንስቲ ምዉታተን ብእምነት፣ ብዙሕ ብዛዕባ እምነት ተጠቒሱ ንርኢ። እግዚኣብሔር ይመስገን። ጎይታ ኢየሱስ እውን ጸቒጡ ደጋጊሙ ብዛዕባ እምነት ክዛረብ ከሎ ንርኢ ኢና ኣብ ወንጌላት። ንቶማስ ኣማኒ እምበር ዘይኣማኒ ኣይትኹን ኢልዎ። ኣማኒ ኮይንካስ ዘይኣማኒ ምዃን ኣሎ ማለት እዩ። ንክርስቶስ እናሰዓብካ ብዙሕ ነገር ገዲፍካስ ዘይኣማኒ ምዃን ኣሎ ማለት እዩ። ኣብቲ እተባህለካ ዘይምቕላብ፣ ኣብቲ እተዋህበካ ተስፋ ዘይምቕላብ ኣሎ ማለት እዩ። በዚ ምኽንያት ጎይታና ኢየሱስ ክርስቶስ ኣብ ሉቃስ ምዕራፍ 8 እንታይ ይብል? ወዲ ሰብ ናብ ምድሪ ምስ ዝመጽእስ እምነት ዶኾን ክረክብ እዩ ይብል። እቲ ግዜ እናኸፍኤ፣ እናኸፍኤ፣ እናኸፍኤ ኸይድ ኣሎ። ወዲ ሰብ ክመጽእ ከሎስ እምነት ዶ ኾን ክረክብ እዩ? ኣብ ተሰሎንቄ ኸዓ እንታይ ይብለና? በቶም ዝኣምኑ ክግረም ክመጽእ ከሎሲ፣ በቶም ኣሚኖም ጸኒዖም ደው ኢሎም ዝጸንሑሲ ብኦም ክግረም እዩ፣ ብኦም ክኸብር እዩ ይብለና። እግዚኣብሔር ይመስገን። ካበየኖት ኢና? ካብቶም ኣሚኖም ጸኒዖም ደው ኢሎም ንጎይታ ዝጽበዩ፣ ህያው እምነት ዘለዎም ክንከውን እግዚኣብሔር ይደሊ። እግዚኣብሔር ዝተመስገነ ይኹን። ስለዚ ሎሚ ብእምነት ምዕባይ ወይ ከዓ ህያው እምነት ብዝብል ሓሳብ ክንካፈል ኢና። እግዚኣብሔር ዝተመስገነ ይኹን። ኣማኒ እምበር ዘይኣማኒ ኣይትኹን። እምነት ኣብ ዕብራውያን ክትርጉማ ከሎ፣ ካብኡ እንተተበገስና ጽቡቕ እዩ። እሱ ገሊጽዎ ስለ ዘሎ እንታይ ይብል? ነቲ ተስፋ ዝግበሮ ርግጽ ምግባር፣ ነቲ ተስፋ ዝግበሮ ወይ እውን ነቲ እተዋህበ ተስፋ ብእምነት ርግጽ ትገብሮ ማለት እዩ። እንደገና ከዓ ነቲ ዘይረአ ከዓ ምርዳእ። እዚ እዩ እምነት። ኣነ ጠጠው ኢለ ከም ዘለኹ በዛ ንግሆ እዚኣ ኩልኹም ትርእዩኒ ኣለኹም። እዚ እምነት ኣይኮነን። ንዝረኣኻዮ ክትክሕድ ኣይትኽእልን ኢኻ። ዋላ ሳይንስ እውን መጺኡ ዋላ ዳህሲሱ ድዩ ኣዛሪቡ ድዩ ኣሎ ክብል እዩ። ስለዚ እዚ ይኮነን መጽሓፍ ቅዱስ እምነት ዝብሎ። ኪኖ እቲ ዝረአ ምኻድ። ኣብ መጽሓፍ ቅዱስ ዝተዋህበ ረዚን ተስፋታት ኣሎ ንቅዱሳን፣ ንቤተ ክርስቲያን። ሰብ ከኣ ብውልቁ ዝቕበሎ ተስፋታት፣ ማእለያ ዘይብሉ ተስፋታት ኣሎ። ምስ ጎይታ ክትነብር ከለኻ ብብዙሕ መገዲ እግዚኣብሔር ይዛረበካ። ስለዚ ኣምላኽ ምስ ተዛረበካ እቲ ነገር ብእምነት ኢኻ ኣሎ ትብል። ብእምነት ኢኻ ነቲ ተስፋኻ ርግጽ እዩ ከም ዝጨበጥካዮ ጌርካ ትወስድ። ብዘይ እምነት እቲ ተስፋ ተስፋ ኣይኮነን። ብዙሕ ግዜ ከም ልማድ እንታይ እዩ? እቲ ተስፋ ምስ ተፈጸመ እግዚኣብሔር ተዛሪቡኒ ነይሩ ገይርዎ ኢልካ ልብኻ ፉሕ ይብል። ከይኮነ ከሎ ኮይኑ ኣሎ እዩ እምነት። ኮይኑ ኣሎ። እግዚኣብሔር በለ ኮነ ኸኣ እዩ። እግዚኣብሔር ተተዛሪቡ ንቓሉ ተግህ ከም ዝፍጸም ከኣ ይገብር። እግዚኣብሔር ዝተመስገነ ይኹን። ስለዚ እምነት እዚ እዩ ማለት እዩ ትርጉሙ። ብኻልእ ኣዘራርባ እምነት እንታይ እዩ እንተልካ፣ በቃ ድኻምካ፣ ዘይምብቃዕካ፣ ዘይምኽኣልካ ኣሚንካ ወይ ተኣሚንካ ኣብ እግዚኣብሔር ምድጋፍ፣ ኣብ እግዚኣብሔር ምዕራፍ፣ ናይ ኣማኒ ናብራ ምንባር። ክርስትና ኣብ ኣምላኽ ተደጊፍካ ትነብሮ ናብራ እዩ። መንፈሳዊ ስለ ዝኾነ ብስጋ ኣይትወጾን ኢኻ፣ ብስጋ ኣይትኽእሎን ኢኻ። ስለዚ እዩ ኣምላኽ ኣብ ቃሉ ንዘተስፈወና፣ ኣብ ቃሉ ንዝዛረበና ነገር እወ ሓቂ እዩ ኢልካ ተቐቢልካ ምእዛዝ እዩ እምነት። ሓቂ እዩ፣ እግዚኣብሔር ዝበሎ ኩሉ ሓቂ እዩ። ብዘሎ ቃልካ ሓቂ እዩ ይብል ቃል ኣምላኽ። እግዚኣብሔር ዝተመስገነ ይኹን። እሞ እምነትና ብኸመይ እዩ ዝዓቢ? እምነት እናወሰኸ ክኸይድ ኣማኒ እንታይ ክገብር ኣለዎ? ወይ እምነቱ ህያው ኮይና ክትነብር ኣማኒ እንታይ ክገብር ኣለዎ? ብመሰረቱ ኣብ ኣመንቲ እምነት መጀመርታ ዝተኸለ እግዚኣብሔር ባዕሉ እዩ። ሰብ ባዕሉ ይኮነን ኣማኒ ኮይኑ፣ ኣማኒ ዝገብረካ እግዚኣብሔር እዩ። ክብሪ ንስሙ ይኹን። ትሕርየት እግዚኣብሔር፣ ትጽውዓ እግዚኣብሔር ኣባና እምነት ይገብር። ኣብ ሮሜ 12 ሮሜ 12:3 ከምዚ ይብል፣ እቲ ሰናይ ዘብልን፣ ኖ፣ ኖ፣ ኣይ፣ ኖ፣ ኖ፣ ተጋግየ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። ኣምላኽ ንነፍሲ ወከፍ ዝዓደሎ መስፈር እምነት፣ measure of faith። ንነፍሲ ወከፍ ኣምላኽ ዝዓደሎ እምነት ኣሎ። እግዚኣብሔር ዝተመስገነ ይኹን። በቲ እተዓደለካ እምነት ኣባኻ ህያው እምነት እግዚኣብሔር ይተክል። ንዕኡ ትደሊ ልቢ፣ ንዕኡ ትደሊ እምነት፣ ንዕኡ ትፈርሕ እምነት፣ ጽድቂ ትጸምእ እምነት ኣባኻ እግዚኣብሔር ይተክል። ኣባኺ እግዚኣብሔር ይተክል። እግዚኣብሔር ዝተመስገነ ይኹን። እዚ ኸይገበረ ኣይኮነን እመን ዝብለካ። እምነት ተኺሉ እዩ እመን ዝብለካ። ኣባኻ ንዕኡ ዝጸምእ ነገር ኣቐሚጡ ሰዓበኒ ብለካ። ቃሉ ምህረካ። ክብሪ ንስሙ ይኹን። ኣብ ዕብራውያን 12 እውን ናብቲ ጀማር እምነትናን ደምዳሚኣን ዝኾነ ክርስቶስ የሱስ ንጠምት ይብል። እግዚኣብሔር ይመስገን። ናይ እምነትና ጀማሪ ጎይታ የሱስ ባዕሉ እዩ። ጎይታ የሱስ ከይደለናዮ ዝተረኸበልና፣ ከይጸዋዕናዮ ምሕረት ግበረልና ከይበልናዮ ዝሞተልና ጀማር እምነትናን ደምዳሚኣን። ምጅማር ጥራይ ኣይኮነን፣ ደምዳሚ እንኮላ እዩ። ከምዚ ሕያዋይ ጓሳ ኣነ እየ ኢሉ ኣብ መገዲ ዝሓድግ ኣይኮነን። ጓሳ ነፍሳትኩም ይብለና ቃል እግዚኣብሔር። ህያው ጓሳ፣ ህያው እምነት ተኺሉ ክሳዕ መወዳእታ ኸዓ እቲ ህያውነታ ሓልያ እናዓበየት እናወሰኸት ክትከይድ ይደሊ። ስለዚ ኣብ ፊልጵ 1:29፣ ኣብ ፊልጵ 1:29 ከምዚ ዝብል ቃል ኣሎ። 29፣ 30፣ እቲ ኣባይ ዝርኤኹምዎ ሕጂ እውን ኣባይ እትሰምዕዎ ዘለኹም ገድሊ ከምኡ ዝበለ እናበጽሓኩም ሳላ ክርስቶስ ምእንትኡ መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተወሂቡኩም ዘሎ። ብኡ ጥራይ ክትኣምኑ ይኮነን ጸጋ ተዋሂቡኩም ዘሎ። ሕጂ እንታይ እዩ ዝብለና ዘሎ? ብኻልእ ኣዘራርባ ብክርስቶስ ክትኣምኑስ ጸጋ ተዋሂቡኩም ኣሎ። እቲ ጸጋቲ ግን ንክርስቶስ ኣሚንካ ምድሓን ጥራይ ዘይኮነስ ንዕኡ ብምእማንካ ንዝመጸካ መከራ ምጻሩ ምእንቲ ክትክእል እቲ ጸጋቲ የኽእለካ እዩ። ስለዚ እቲ ጸጋስ ፓኬጅ እዩ። በቃ ንዓኻ ቻርጅ ገብረካ፣ ንዝመጸካ ነገር ስዒርካ ክትቅጽል፣ መገድኻ ክትቅጽል፣ ክትጎይ። ስለዚ ኣብዚ ንኽትኣምኑ ጸጋ ተዋሂቡኩም እዩ። እግዚኣብሔር ዝተመስገነ ይኹን። ብጣዕሚ ሸገርቲ ሰባት ኢና እኮ፣ ብጣዕሚ ሸገርቲ፣ መታሕዞ ዘይብልና፣ ንሰብ ኣይንምችእ፣ ንኣምላኽ ኣይንምችእ፣ ንርእስና ኣይንምችእ። ኣምላኽ ራሕሪሑ ጸጋ ሂቡ እምነት ተኺሉ ባና። እግዚኣብሔር ዝተመስገነ ይኹን። ስለዚ ናይዛ እምነት እዚኣ ጀማሪ እግዚኣብሔር ባዕሉ እዩ። ስለዚ ኣባኻ ይኹን ኣባኺ ይኹን ኣምላኽ ዝተኸሎ ህያው እምነት እዩ ዘለካ። እዚኣ ኣይንረስዕ። ብሰብ ዝተጀመረ፣ ካብ ሰብ ዝተጀመረ፣ ብሰብ ዝተተኽለ ኣይኮነን። ኣምላኽ ባዕሉ፣ ኣምላኽ ባዕሉ ኣባና ዘንበሮ ክዓቢ ዝኽእል ህያው ዝኾነ እምነት። ኣብኡስ እናወሰኽናሉ፣ ኣብኡስ እናሃነጽና ክንከይድ እዩ እቲ ድልየት እግዚኣብሔር፣ እቲ ፍቓድ እግዚኣብሔር። ኣምላኽ ዝተመስገነ ይኹን። ስለዚ እዛ ትዓቢ እምነት፣ እዛ ኣባና ብኣምላኽ ዝተተኽለት እምነት እናወሰኸት ክትከይድ ናህና ተራ እንታይ እዩ? ተራ እግዚኣብሔር ኣጀሚሩና ኣሎ። ክሳዕ መወዳእታ እውን ምሳና እዩ። ግን ንሕና ከዓ ተራ ኣለና። ዓስቢ ንረኽበሉ ተራ፣ ሽልማት ንረኽበሉ ተራ። እግዚኣብሔር ዝተመስገነ ይኹን። ኣብ ሮሜ 10:17 እቲ ቃል እንታይ ይብለና? እምነት ካብ ምስማዕ እያ። ምስማዕ ከኣ ብቓል ክርስቶስ እዩ። እግዚኣብሔር ይመስገን። ስለዚ እምነትና ቃሉ ብምስማዕ፣ ቃሉ ብምምሃር፣ ቃሉ ብምስማዕ እናወሰኸት ክትከይድ ትኽእል እያ። ክንጅምር ከለና እታ እምነት ኣባና ክትትከል ከላ ንምድሓን ዝኸውን፣ ንስርየት ሓጢኣት ዝኸውን፣ ሓጢኣትና እግዚኣብሔር ይቕረ ከም ዝብለልና እንኣምነሉ እምነት ተዋሂቡና። እሱ ጥራይ ግን ኣይኮነን ክርስትና። ከመይ ኢልካ ብቕድስና ትነብር ካልእ ትምህርቲ ኣለዎ። ሰፊሕ እዩ። ከመይ ጌርካ ንምጽኣት ጎይታ ትጽበ፣ እዚ እውን ካልእ ነገር እዩ። ቃሉ ከተንብብ ከለኻ፣ እዚ ሓቂ እዚ ክትርዳእ ከለኻ፣ ንጎይታ ዝጽበ ልቢ፣ ንዓለም ዝቐብጽ ልቢ እናጥረኻ ትኸይድ። ኣብቲ ቃል ልብኻ እናተተኽለ ኸይድ። ንጎይታ ምስ ተቐበልካ ኩሉ ይትፈልጦን ኢኻ። ብፍልጠት እናዓበኻ ኢኻ ትኸይድ። ቃል እግዚኣብሔር እንታይ ይብለና? ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 2ን 3፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩም እሲ፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ኮይንኩም፣ ነቲ ሕዋስ ዘይብሉ መንፈሳዊ ጸባ በሃግዎ፣ በሃግዎ። ከመይ ኢሉ እዩ ሓደ ህፃን፣ ተወልደ ህፃን፣ ከመይ ኢሉ እዩ ሃረምረም ዝብል ጡብ ክሕዝ? ምምሃር ዶ የድልዮ እዩ? ከምዚ ጌርካ እዩ ዝጥበ ዶ ትብሎ ኢኻ? ኣይትብሎን ኢኻ። ምሁር እዩ በቃ። ኣለዎ ውሽጡ። ምስኡ ተወልደ ነገር ኣለዎ። ሃረምረም ይብል፣ ምጥምጦ። እታ ጡብ ጥራያ ትሕዞ ኣይገድፋን እዩ። ህይወት እያ። ዕብየቱ፣ ኣእምርኡ፣ ንመጻኢ ሰብ ምዃኑ ብኣ እዩ ዝውሰን ኣጀማምርኡ። ስለዚ ኣጽኒዑ እዩ ዝሕዛ። ንሕና እውን መንፈሳዊ ቆልዑ ኢና ብጎይታ፣ ናብ ጎይታ ክንመጽእ ከለና። ናህና ዕብየት፣ ናህና ማቹሪቲ ምስቲ ሕዋስ ዘይብሉ ጸባ ምስኡ እዩ ዝተሓሓዝ። እሱ ኸዓ ቃል ኣምላኽ እዩ። በሃግዎ ብሂግካ ከተንብቦ ከለኻ። ስለ ዝሰማዕካ ጥራይ እምነት ክዓቢ ማለት ኣይኮነን። ኣብትን ኣብትን ቻነላት ቀይርካ ወይ እውን ፈቐድኡ እናጎየኻ ብትረኽቦ መንፈሳዊ ምግቢ ትዓቢ ማለት ኣይኮነን። ወይ እውን እምነትካ ብኡ እናወሰኸ ኸይድ ማለት ኣይኮነን። እንታይ ደኣ ምስማዕ ሓደ ጽቡቕ ነገር እዩ። ንቓል ኣምላኽ ልብኻ ምኽፋት ሓደ ጽቡቕ ነገር እዩ። ሰሚዕካ ኣለኻ። ነቲ ዝሰማዕካዮ ተስተንትኖ፣ ነቲ ዝሰማዕካዮ ትርድኦ፣ ነቲ እተረዳእካዮ ትቕበሎ። ኣሜን ትብሎ፣ በቃ ትሕጎስ በይንኻ። እዛ ቃል እዚኣስ እንቋዕ ሃለወት፣ እዛ ቃል እዚኣስ ተገሊጻትለይ። ሽዑ ኸዓ ትእመኖ፣ በቃ ትእመኖ፣ ነቲ ቃል ትእመኖ። እዚ ንዓይ እዩ፣ እዚ ናተይ እዩ፣ እዚ እግዚኣብሔር ንዓይ እዩ ተዛሪብዎ። ነቲ ቃል ትእመኖ። ሰሚዕካ ከምዚ ኣባጊዕሲ ይበሃል። እቲ ሓቂ ኸዓ እሱ እዩ። ንሕና ኣባጊዕ ጎይታ እንዲና። ኣብ ባህሪ ባጊዕ ክትመጽእ ከለኻ ቀትሪ ብልዕ ውዒለን ሳዕሪ ምሸት እየን ዝገብራ። መጉስዕ መልሳ። ነቲ ብልዕ ዝወዓልኦሲ ከምዚ ኮምፕሌክስ ስቶማክ ዝበሃል ኣለወን። ናይ ሰብ ሓደ እዩ። ናተን ግን ከምዚ ክልተ ዓይነት ስቶማክ እዩ ዘለወን፣ ወይ ጨጎራ እዩ ዘለወን። ስለዚ ይምለስ፣ መሊሰን የምጽኦ ምሸት፣ ንዑ ኸዓ መመሊሰን በበድኪመን፣ በበድኪመን ኣብ ነብሰን ከም ዝወሃሃድ ገይረን ይሰዶ። እቲ ተጣሕነ ካሊእ እዩ መገዱ፣ እቲ ዘይተጣሕነ ብግርድፉ ዘሎ ኸዓ ካሊእ እዩ። እሱ የምጽኣ፣ እቲ ሰዳ። ልክዕ ቃል እግዚኣብሔር ምስ ሰማዕና፣ ከምኡ ጌርና ነስተንትነሉ ግዜ፣ ነኳማስዓሉ ግዜ ክህልወና ኣለዎ። ኣብ ምስትንታን፣ ሓደ ናይ እግዚኣብሔር ሰብ እቲ ናቱ ክስታይ ከንብብ ከለኹሲ፣ ንሓንቲ ጥቕሲ ከስተንትንስ ፍርቂ ሰዓት ወስድ። ንሓንቲ ጥቕሲ። ንሕና ሕልፍ ኢና ንብሎ። ብኡ ኸዓ በቲ ፍልጠት ተረባሕና መስለና። ሓደ ጽቡቕ ነገር እዩ ምፍላጥ። ግን ነቲ ዝፈለጥካዮ ግን ከተስተንትኖ፣ ከተኳማስዖ፣ ብልብኻ ክትቅበሎ፣ ኣሜን ክትብሎ፣ ክትእመኖ፣ ናትካ ክትገብሮ፣ ክትኣምኖ ይግባእ። ተዘየሎ ኣጋንንቲ እውን ፍልጠት ኣለዎም። ኣጋንንቲ እውን ቃል ኣምላኽ ጠቕሱ እዮም። እሱ ይኮን ካብኡ ዝሓለፈ ክኸውን ኣለዎ። ንዕብየት እንተኾይኑ፣ ንለውጢ እንተኾይኑ፣ ብኡ ንምድሓን ምእንቲ ክትዓብዩ ክብል ከሎ እኮ እቲ ዕብየት ኩለንተናዊ። ኣምላኽ ዝተመስገነ ይኹን። ስለዚ ብምስትንታን ነቲ ቃል ብምኩምሳዕ እምነትና እናወሰኸ ኸይድ። ተስፋ እግዚኣብሔር፣ ሓቂ እግዚኣብሔር፣ ፍቓድ እግዚኣብሔር ብዝተረዳእና መጠን፣ ንዕኡ ኸዓ ኣጽኒዕና ብዝሓዝና መጠን እምነትና ህያው ኮይና ክትቅጽል እያ። እግዚኣብሔር ይመስገን። ካብቲ ተሰረትናሉ ከውሒ ገፊዑ ድዩ ደፊኡ ዝወስደና ኣይህሉን። ኣብ መን ወይ ብመን ከም ዝኣመንኩ ፈልጥ እየ ከም ዝብል ቃሉ። ብመን ከም ዝኣመንካ ትፈልጥ፣ ድምብርጽ ኣይብለካን፣ ዝመጸ ይምጻእ። ስለምንታይ? ኣብቲ ሓቂ ተሰሪትካ ኢኻ። ነቲ ቃሉ ፈሊጥካ ኢኻ፣ ነቲ ፍቓዱ ተረዲእካ ኢኻ። ፍቓዱ ምግባር ከዓ ክብረትካ ኸውን። ተሓጒስካ ኢኻ ትእዘዞ ንእግዚኣብሔር። በዚ ከዓ እምነትካ እናወሰኸ ኸይድ። ክብሪ ንኣምላኽ ይኹን። ካልኣይ ናብታ ቅድም ዘንበብክዋ ክምለስ እየ። ስለዚ ቀዳማይ ብዝርዳእና ቋንቋ ቃሉ ኣብ ኢድና ኣሎ። ከም ሎሚ እኳ ይበዝሐ፣ ግን ብስርዓቱ ጌርና፣ ብፍርሃት ጌርና። ሓደ ሓው ነይሩ፣ ምናልባት ቅድሚ ሕጂ መስኪረ ክኸውን ይኽእል እየ። ቃል እግዚኣብሔር ከንብብ ኩሉ ሳዕ ተንበርኪኹ እዩ ዘንብብ። ተንበርኪኹ የንብቦ፣ ዋላ ሰዓታት ክኸውን ይኽእል እዩ ዘንብበሉ። ተንበርኪኹ፣ ብዙሕ ግዜ ተንበርኪኽና ኢና ንጽሊ፣ እሱ ጽቡቕ ነገር እዩ። ነቲ ቃሉ ካብ ዘለዎ ኣኽብሮት እቲ ሓው ከዓ ተንበርኪኹ ብፍርሓት የንብቦ። በቃ ክሰምዓካ እናለኹ እግዚኣብሔር፣ እግዚኣብሔር ብቃሉ ስለ ዝዛረብ፣ ነታ ትጸምኦ ነፍሲ፣ ነታ ትደልዮ ነፍሲ እግዚኣብሔር ይርከበላ እዩ፣ እግዚኣብሔር ይዛረብ እዩ። ስለዚ ነዚ ቃል እዚ ከም ተራ ቃል ኣይንርኣዮ። ቃል ኣምላኽ እዩ። ቃል ኣምላኽ እዩ። ክቡር እዩ። እግዚኣብሔር ዝተመስገነ ይኹን። ሸውዓተ ግዜ ካብ ዝተኾልዐ ብሩር ይበልጽ። እግዚኣብሔር ዝተመስገነ ይኹን። እዚ ንዓይን ንዓኻትኩምን ዝተዋህበ፣ እዚ ንዓይን ንዓኻትኩምን ዝተገልጸ ሓቂ ክብረቱ መዘና ይብሉ። ሕጂ ኣጽኒዕና ንሓዞ። ቀደም ዝከረኒ መጽሓፍ ቅዱስና ከምዚኣ ጌርና ኢና ንሕዝ ነርና። በቃ ኣብዛ ልብና ትፈርሕ ሎሚ ተሓሕዛ መጽሓፍ ቅዱስ ክትርኢ ከለኻ፣ ገሊኦም በዚ ሕዝዎ፣ ገሊኦም በዚ እንጠልጥልዎ፣ ገሊኦም ከም ዝዓጽፍዎ። መጽሓፍ ጥራይ ኣይኮነን፣ ክቡር ቃል ዘለዎ መጽሓፍ እዩ። ካብ ኣፍ ኣምላኽ ዝወፀ ቃል ዘለዎ መጽሓፍ እዩ። እግዚኣብሔር ይመስገን። ስኢልካ ትደራብዮ ኣይኮነን። ናብታ ጸሎት ክንሰግር ኢና። ቅድም ኣብ ሉቃስ ምዕራፍ 17 ኣንቢበ፣ ካብታ ፍቕዲ 1 ክሳብ 4 ዘላ ደጊመ እሞ ከንብባ። እሳ ምስ ተዛረበ እዮም እምነት ወስኸና ኢሎሞ። እሳ ምስ ተዛረበ እንታይ እዩ ተዛሪቡ? ንደቀ መዛሙርቱ በሎም፣ ንኻልእ ኣይኮነን። መዓንቀፊ ከይመፀ ይተርፍን እዩ። ነቲ ብሰሩ መዓንቀፊ ዝመጽእ ግና ወይልኡ። ካብዞም ናእሽቱ ንሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ ምሐሾ ነይሩ። ንርእስኹም ተጠንቀቑ። ሓውካ እንተበደለካ ግንሓዮ፣ እንተተጣዕሰ ሕደገሉ። ኣብ መዓልቲ ሸውዓተ ሳዕ እንተበደለካ ተጥዒሰ እናበለ ኸዓ ኣብ መዓልቲ ሸውዓተ ሳዕ ናባኻ እንተተመልሰ ሕደገሉ። ንሃዋርያት ወይ ንደቀ መዛሙርቲ ጎይታ ኢየሱስ እዚ ምስ በለ፣ እሳቶም ከምቲ ቅድሚ ሕጂ ጴጥሮስ ህውኽ ኢሉ ዝዛረቦ፣ ጴጥሮስ ኣይብለናን። ኩሎም እዮም፣ ኩሎም ወይ ዝበዝሑ ክኾኑ ክእሉ እዮም፣ ግን ብሓደ ኣፍ ኮይኖም ሃዋርያት ድማ ንጎይታ እምነት ወስኸና ኢሎም። እምነት ወስኸና። ዋእ፣ እዞም ሕጂ እምነት ወስኸና ዝብሉ ዘለዉ እኮ ኣብ ሉቃስ ምዕራፍ 9 ጎይታና ኢየሱስ ክርስቶስ ጸዊዑ ከምዚ ኢልዎም፣ ኪዱ፣ እንሆ ሓይልን ስልጣንን ሂበኩም ኣለኹ፣ ሕሙማት ኣሕውዩ፣ እሱራት ፍትሑ፣ ኣጋንንቲ ውጽኡ ኢልዎም። ወንጌል ስበኹ ኢልዎም። እዚ ስልጣን እዚ እኮ ኣይጠዓሰሉን እዩ ጎይታ። ተላኢኾም ከይዶም ከኣ ኩሉ ከምቲ ዝበሎም ኮይኑ ሰሊጥዎም ወይ እውን ኣስሊጦም ተመሊሶም እዮም እኮ። ሕጂ ግን ኣብዚ እዛ ነገር እዚኣ ምስ ተዘርበ እምነት ወስኸና ኢሎም። ዓበይቲ ተኣምራት ጌርካ፣ ኣጋንንቲ ውፂእካ፣ ሕሙማት ፈዊስካ፣ ንሓውካ ይቕረ ምባል ለካ ክኸብደካ ክእል እዩ። እዚኣ ኣይንኽእላን ኢና። እዚኣ ተወሳኺ እምነት የድልያ። እምነት የብልናን እኮ ይበሉን። እምነት ኣለዎም፣ ግን ወስኸና እዮም ዝብልዎ ዘለዉ። ብዘይ ወሰኺ እምነት እዛ ነገር እዚኣ ኣይንኽእላን ኢና። እንታይ እያ ንሳ? ክልተ ነገር እዩ። ሓደ፣ ንሓደስቲ ነፍሳት መዐንቀፊ ከይትኾኑ ንርእስኹም ተጠንቀቑ እዩ ዝብሎም ዘሎ ንደቀ መዛሙርቱ። ካልእ ኣይኮነን። ንሓደስቲ ነፍሳት፣ ንናእሽቱ፣ ንዝመፁ፣ ገርህታት ዝኾኑ፣ ቁኑዓት ዝኾኑ፣ ብፍቕሪ ሃልሃል እናበሉ ዝመፁ፣ ንኦም መዐንቀፊ ከይትገብሩ ተጠንቀቑ። ንሳ ሓንቲ እያ። ፍርዲ ኣለዎ። እታ ካልኣይቲ ኸ፣ ሓውካ እንተበደለካ ይቕረ በሎ። ኣብ መዓልቲ ሸውዓተ ግዜ እውን መፂኡ በዲሉካ፣ ሸውዓተ ግዜ በዲሉካስ፣ ሸውዓተ ግዜ እውን ተተመሊሱ ይቕሬታ እተሓተተካ፣ ንይቕሬታ ኩሉ ሳዕ ድልው ኩን። ሕደገሉ፣ ሕደገሉ። ሕጂ እዚኣ ከቢዳቶም፣ ከቢዳቶም። እምነት ወስኸና ኢሎሞ። እምነት ወስኸና ኢልካ ይጽለይ። ጎይታ የሱስ ኣይተቃወሞን ኣብዚ ክፍሊ እዚ። ከምኡ ኢሎም ብምጽላዮም ከምኡ ኢልካ ይጽለን እዩ ኣይበሎምን። ግን እንታይ ኢልዎም? እቲ መልሱ ግን ኣብ ፍቕዲ 6 ተሪእና፣ ጎይታ ኸዓ ክንዲ ፍረ ኣድሪ እምነት እንተትህልወኩምሲ፣ ነዛ ሰግላ ተመንቁስካ ኣብ ባሕሪ ተተኸል ምበልኩሞ እሞ ተኣዘዘኩም ነይሩ። ክንዲ ፍረ ኣድሪ። ኣብ ኣይሁድ ወይ ብሓፈሽኡ ኣብቲ ምብራቕ፣ ኣብቲ ከባቢ ማለት እዩ። እዚ ፍረ ኣድሪ ናይ ዝነኣሰ ነገር መመሰሊ ወይ እውን ናይ ዝነኣሰ ነገር መግለጺ እዩ። ዝነኣሰ ነገር ክትዛረብ እንተደሊኻ ክንዲ ፍረ ኣድሪ ትብል። ስለዚ ጎይታ ኢየሱስ እታ ዝነኣሰት ግን ህያው ዝኾነት፣ እታ ዝነኣሰት ግን ዘሪእካያ ክትዓቢ ትኽእል፣ እሳ እንተልያ፣ እሳ ኣኽራን ንምግዓዝ እኽልቲ እያ ይብሎም ኣሎ። ዘገርም ነገር እዩ። ጎይታ ኢየሱስ ዓቢ ነገር ንምግባር ዓቢ እምነት የድልየኩም ኣይበለን። ዓቢ እምነት ኣይበለን። እታ ዝነኣሰት እምነት እሳ እግዚኣብሔር ዝተኸላ ስለ ዝኾነት፣ እግዚኣብሔር ዘቐመጣ ስለ ዝኾነት፣ እታ እምነት እቲኣ እንተልያ እሞ ነታ እምነት እቲኣ ኤክሰርሳይዝ ተጌርካያ፣ በታ እምነት እቲኣ እንተሰጒምካ፣ ኣብ ቅድሜኻ ዘሎ ከረን ክእለ ኽእል እዩ። ሎሚ ናተይን ናታትኩም ኣኽራን እንታይ ይኸውን? እግዚኣብሔር ብዛዕባ ከረን፣ ብዛዕባ እቲ ፊዚካል ዝኾነ ጎቦ ክዛረብ ደልዩ ኣይኮነን። እሱ ካብ ሓደ ቦታ ናብ ሓደ ቦታ ግዒዙ እንታይ ትርጉም ኣሎ? ግን ንሰብ ኣብ ቅድሚኡ ዝድቀን ምሕላፍ ዝኸልኦ ከረን፣ ንነፍሱ ዘጨንቕ ከረን፣ ክድፋእ ዘይክእል ከረን፣ ቦታ ዘይለቅቕ ከረን። ነዝስ ክንዲ ፍረ ኣድሪ ትኸውን እምነት እንተልያ ይከኣል እዩ። ይከኣል እዩ። ጎይታ የሱስ እዩ ክንዲ ፍረ ኣድሪ እታ ዝነኣሰት። ኣቱም ኣሕዋት፣ ናብዚ ቤት ኣምላኽ ዘምጽኣኩም እኮ እምነት እዩ። ሎሚ እኮ እዞም ኣብዚኣ ከገልግሉና ዝጸንሑ መንእሰያት እኮ እምነት እዩ እኮ ኣምጺእዎ። ዓስቢ ካብ እግዚኣብሔር ክንረክብ ኢና። ንህዝቢ ኣምላኽ ከነገልግል ኢና። ንኣምላኽ ከነምልኽ ኢና። እምነት እዩ እኮ። እዛ ብዙሕ ነገር ሓዲግኩም ናብዛ ጉባኤ እዚኣ ዝመጻእኩምላ ሎሚ፣ ወይ እውን ኣብ ኣባይትኹም ኮንኩም ብዙሕ ነገር ወንዚፍኩም ኣብ ቲቪ ዓይንኹም ተኺልኩም ብጽሞና ትከታተሉ ዘለኹም እምነት እዩ እዚ። እዛ እምነት እዚኣ ንኸረንኪ፣ እዛ እምነት እዚኣ ንኸረንካ ከትግዕዞ ትኽእል እያ። ከምዚ ምልቃሕ ወይ ናብ ካልእ ምጥማት ኣየድልን እዩ። እታ ዘላትኪ፣ እታ ዘላትካ እምነት ንናትካ ኸረን ክትኣልዮ ትኽእል እያ። ጎይታ ስለ ዝበለ፣ ዝበሎ ኸኣ ስለ ዝፍጽም። ዝበሎ ፍጽም እዩ ንሱ፣ ክብሪ ንስሙ ይኹን። ስለዚ ጸሎት ሃዋርያት እምነት ወስኸና ኢሎሞ። እምነት ወስኸና። ናይ ግድን ምስ ሰባት ክትነብር ከለኻ ንሰባት መዐንቀፊ ምዃን ኣሎ። ከይተፈለጠካ ፈሊጥካ እውን ኣይኮነን። ሓደ ግዜ ምናልባት ተራ ክመስል ይኽእል እንዲ እቲ ነገር፣ ብዝኾነ ግን ሰብ ዝዕንቀፈሉ ኣይትፈልጦን ኢኻ። ሓደ ግዜ እቲ ንእሽቶ ዝበሃል ዝዕንቀፈሉ፣ ከምዚ ምግቢ ይዕደል ነይሩስ፣ መንእሰያት ከምዚ ዙርያ ኮይኖም ነይሮም፣ ኮፍ ኢሎም ነይሮም። ሽዑ በብተራ ኸኣ ጸብሒ ሒዘን ይዘራ ነይረን። ሽዑ ለካ ንሓደ ሓደ ዓይነት ጸብሒ ሰጊራቶ ኸይዳ። በቃ ነኺሱላ ኣኺላቶ እሳ። ከመይ ጌራ የማነይ ዘለዉ ጸጋመይ ዘለዉ እናሃበት፣ እሞ ኸኣ እታ ዝፈትዎ ዓይነት ጸብሒ ከመይ ጌራ ትሰግረኒ ንዓይ? ኮርዩ ገጹ ክቢዱላ ንዓኣ ድሕሪኡ። እምቧ፣ እንታይ ኮይኑ ተለዊጥኒ ዝሓዊ ኢላ እንተረኸበት፣ ስኺ ዝገበርክዮ እኮ እዚ ተራዩ ምሽ ጽዋዕ ኣቢሉ በቃ ኣንቲ ሓብተይ ሰጊርክኒ ኢልካ እኮ ከተቕንዖ ቀሊል እዩ። ስለዚ ሰብ ክኹሪ እንተደልዩስ በዚ እውን ክኹሪ ይኽእል እዩ፣ በዚ እውን ክዕንቀፍ ይኽእል እዩ። ተጠንቂቕካስ ኣይትወጾን ኢኻ። ሓቆም እዮም እዞም ሃዋርያት፣ እምነት ወስኸና ኢሎም። እምነት ወስኸና። ኣብ መዓልቲ ሸውዓተ ግዜ ዝብድለካ፣ ዘቐንዝወካ፣ ዘሕምመካ እሞ ተመሊሱ ኸኣ ይቕረ ዝብለካ፣ ኣይጠዓየን ኢኻ ትብሎ ኣይኮነን፣ ኣይጠዓየን ሰብ። ሰብ እኮ ኣብ ዓመት ሓንቲ ግዜ ተበዲሉ ነኺስዋ ንዓመታት ትጸንሕ እኮ። እዚኣ ዝገበረትኒ፣ እዚ ዝገበረኒ፣ ኣየ፣ እቲ ትእዛዝ ካልእ፣ እቲ ንሕና እንነብሮ ካልእ። ጎይታ ኢየሱስ ብዘይ ገደብ ይቕረ በሉ እዩ እቲ መልእኽቱ። ኣብ ካልእ ቦታ እውን 70 ግዜ ሸውዓተ ኢሉ ኣሎ። ገደብ ዘይብሉ ናይ ይቕሬታ ህይወት ክትነብር። ስለዚ ነዚኣ እዮም እምነት ወስኸና ኢሎም። እምነት ወስኸና። እቲ ዘገርም ግን ጎይታ ኢየሱስ ብዘይ ምኽንያት ኣይዛረብን እንድዩ። ብዛዕባ ባርያን ብዛዕባ ጎይታን ምስላ መሲሉ ኣሎ። ስለዚ ኣነ ጎይታ እየ፣ ንስኻትኩም ከኣ ባሮተይ ኢኹም። ኣነ ጎይታ እየ፣ ንስኹም ከኣ ባሮተይ ኢኹም። ዝኣዘዝኩኹም ትእዛዛት ኣሎ። ነቲ ትእዛዛት እቲ ሓንቲ እኳ ከየጉደልኩም እንተ ተኣዘዝኩሞ፣ እንተ ፈጸምኩሞ፣ ብእኡ ኣይትመክሑ፣ ጥሩምባ ኣይትንፍሑ፣ ኣይትጀሃሩ። እንታይ ደኣ? ትሕት በሉ። ንሕና ክንገብሮ ዝግብኣና፣ ክንእዘዞ ዝግብኣና ጥራይ ኢና ተኣዚዝና፣ ሓለፋ ዝገበርናዮ ነገር የለን። እቲ ክንገብሮ ዝግብኣና ጥራይ ኢና ጌርና፣ ዘይንጠቅም ባሮት ኢና በሉ። ዘይንጠቅም ባሮት ኢና። ብጎይታ ዝተኣዘዝኩሞ ኩሉ ምስ ገበርኩም ምስጋና ኣይትጸበዩ እዩ። ዝግብኣኩም ኢኹም ጌርኩም። ሓለፋ ኣይገበርኩምን። ስለዚ እዚ ጎይታ ኢየሱስ ክልተ ነገር ይጠቅስ። ሓንቲ ፍጹም ዝኾነ ምእዛዝ፣ ካልኣይቲ ኸኣ ትሕትና። ንጎይታ ዝገበርካ እንተገበርካስ ጸብጻባይ ዘይምዃን። ዝጽብጽብ እቲ እተባህሎ ዘይገበረ ጥራይ። እቲ እተባህሎ ብምልኣት ዝገበረ ኣፉ ሒዙ ተተዛረበ ንጎይታ እዩ። ክገብሮ ዝግባኣኒ ጥራይ እየ እኮ ገይረ፣ ሓለፋ ኣይገበርኩን። ስጋዊ መንነትና ክጀሃር እዩ ዝደሊ። ኣነ ጥራይ፣ ኣነ ኣለኽዋ እዛ ማሕበር፣ ኣነ ኣለኽዎ። ከምኡ ኣይኮነን። ዋንኡ ክርስቶስ እዩ። ክርስቶስ እዩ። ኩላህና መትዓየይቲ ኢና። እወ፣ ኩላህና። እተኣዘዝኩሞ ዘበለ ምስ ገበርኩም፣ ኩሉ ወረ ትብል ቃል ኣላታ። እወ፣ ንስኻትኩም እተኣዘዝኩሞ ኩሉ ምስ ገበርኩም፣ ንሕና ዘይንጠቅም ባሮት ኢና። እተኣዘዝካዮ ኩሉ ከይገበርካ ከ፣ እናተወቐስካ ከለኻ ከ እንታይ ክትብል ኢኻ? እቲ እተኣዘዘ እዩ ዘይጠቅም ባርያ እየ ይበል ተባሂሉ። ብምልኣት እተኣዘዘ። እግዚኣብሔር ምስትውዓል ይሃበና። ስለዚ እምነትን ትሕትናን፣ ኖ፣ ኖ፣ ምእዛዝን ትሕትናን ንእምነትካ ይድግፍ እዩ። እምነትካ ኸዓ ብምልኣት ክትእዘዝን ትሕት ክትብልን ይድግፍ እዩ። ዝደጋገፍ ነገር እዩ እዚ። ጎይታ ኢየሱስ በዚ ምኽንያት እዩ እቲ መልሲ ሂብዎም፣ ስእላዊ ብዝኾነ መገዲ። ስለዚ ተኣዘዙ፣ ሰጉሙ። ያሬታ ዲ ከቢድ እኳ ሰጉም፣ ትሕት በል፣ ትሕት በል። ሰብ ዓይኑ ተኸፊቱ ንእግዚኣብሔር ዝብድሎ እንተ ዝረኣዮ እኮ፣ ነታ ናይ ሰብ በደል፣ ናይ ሰብ ድኻም ይቕረ ምባል እኮ እዩ ምኸበደቶ። ስለዚ ሃዋርያት ብምእዛዝን ብትሕትናን እምነቶም ክዓቢ ከም ዝኽእል፣ እምነቶም ብዝዓበየ መጠን ከ ብትሕትናን ብምእዛዝን ከኣ እናዓበዩ ከም ዝኸዱ ግሉጽ እዩ። እዚ ነገር እዚ ኣባና የብዝሓዮ። እወ፣ እዚ ነገር እዚ ኣባና የብዝሓዮ። ብዝተኣዘዝና፣ ትሕት ብዝበልና መጠን እምነትና እናወሰኸ ይኸይድ። ስለምንታይ? እግዚኣብሔር ንትሑታት ጸጋ ይህብ እዩ። ጸጋ ኸኣ ዘኽእለካ ሓይሊ እዩ። ነቲ ዘይከኣል ዘኽእለካ ኣምላኻዊ መለኮታዊ ሓይሊ እዩ። እግዚኣብሔር ዝተመስገነ ይኹን። ካልእ ጎይታና ኢየሱስ ክርስቶስ ምናልባት እታ እምነትና ህያው ኮይና ክትነብር፣ እምነትና ኸኣ ክውስኽ እንተኾይኑ፣ ንደቀ መዛሙርቱ ጎይታ ካብ ዝነቕፈሉ ሓደ ወይ ዝነቕፈሉ ዝነበረ ሓደ ዘይምእማኖም እዩ። ኣበይ ኣላ እምነትኩም እዩ? ኣበይ ኣላ እምነትኩም? ካልእ እውን ልቦም ንምእማን ዝደንጎየ ይብሎም። ሉቃስ 24 እንተርኢና፣ ነቢያት ኣብ ዝበልዎ፣ ብተዛረብዎ፣ ሕጊ ብዝተዛረቦ ንምእማን ዝደንጎኹም ክብሎም ከሎ ንርኢ እሞ፣ ጎይታና ኢየሱስ ክርስቶስ ኣይተስተውዕሉን ዶ? ኣይትዝክሩን ዶ? እዚ ዝገበርክዎ ንበሎ ን5000 ተመጊቦም እንደገና 12 መሶብ ከተልዕሉ፣ ን4000 እንደገና ክንድዚ መሶብ ከተልዕሉ ኣይትዝክሩን ዲኹም? ሕጂ ብዛዕባ ምግቢ ትዓልዩ፣ ብዛዕባ ምግቢ ትዛረቡ። እቲ ዝሓለፈስ ንሎሚ ንእምነት ክኾነኩም ዶ ይግባእን እዩ ክብሎም ከሎ ንርኢ። ኣብዚ እንታይ ኢና ንርዳእ? ኣይትዝክሩን ዲኹም? ክንዝክር ይደሊ። ናይ ብሓቂ ነፍሲ ወከፍና ኣሕዋተይ፣ ኣብ ህይወትና እግዚኣብሔር በይኑ ዝገበሮ ክንክሕዶ ዘይንኽእል ተኣምራት ኣሎ። ንሱ እዩ ዝሕልወና ንነፍሲ ወከፍና። ከመይ ገይሮሞ ትብሎ? ብዙሕ ፈተና ዋላ ይኽበብካ፣ እግዚኣብሔር ኣብዚ እኮ ብኸምዚ ኣሕሊፉኒ፣ ኣብዚ እኮ ከምዚ ገይሩለይ እዩ፣ እዚኣ ለሚነዮ እኮ መሊሹለይ እዩ፣ በዚ ደልየዮ እኮ ተረኺቡለይ እዩ፣ እግዚኣብሔር ብልዕልቲ ኢዱ እዝን እትን እኮ ገይሩለይ እዩ ትብሎ ነገር ኣሎ ዘይርሳዕ። ንዑ ዘክርዎ እዩ ዝብል ዘሎ። ዘክር፣ ዘክር፣ እምነትካ ህያው ንምግባር፣ ንቕድሚት እውን ንምስጓም እቲ ምዝካር ሕግዘካ እዩ። ሙሴ ከምኡ ይብሎም ኣብ ሕጊ ዋላ ኣብቲ ዜና መዋእል ክንርኢ ከለና ዘክሩ ዝብል ቃል፣ ዘክሩ። ምዝካር ጽቡቕ እዩ። እግዚኣብሔር ትማሊ ብምንታይ ኣሕሊፍካ? ከማና ከም ኤርትራውያን ከ እግዚኣብሔር ዝገበረሉ ኣሎ ድዩ? ቤን ዲና ሓሊፍና፣ ቤን ዲና ሰጊርና፣ ቤን ዲና ኣቋሪጽና፣ ክንደይ ነገር ድዩ ተሰጊሩ? ኢድ እግዚኣብሔር ርኢና ኢና። ኣሉ ዘይትበሃል ኢድ እግዚኣብሔር ንዘክራ። እሱ ክንዝክር ከለና እዚ ናይ ሎሚ መከራ፣ እዚ ናይ ሎሚ ምድንጋር ደቂቑ ክረኣየና እዩ። ንእሽቶ ኮይኑ ክረኣየና። እቲ እኳ ዘስገረኒ እዚ ደኣ እሞ እንታይ እዩ ንእግዚኣብሔር ክንብል ኢና። ኣምላኽ ዝተመስገነ ይኹን። ስለዚ ዘከርቲ ንኹን። ዘከርቲ ኣምላኽ ዝገበረልና፣ ብኻልእ ኣዘራርባ እግዚኣብሔር ክንደይ ኢንቨስት ዝገበረልና ሰባት ኢና ንሕና። እግዚኣብሔር ሰባት እናለኣኸ፣ ብተፈላለየ ጎደና ህይወት እናሕለፈ፣ ገለ እናነቐለ፣ ገለ እናተኸለ፣ እግዚኣብሔር ብዙሕ ብዙሕ ኢንቨስት ዝገበረልና ሰባት ኢና። ንብዙሕ ነገር ደልዩ ኣብዚ ብፅሒና፣ ግን ከምቲ ዝፅበየና ዘይኮንና ብዙሓት ኣለና። ክንክን እግዚኣብሔር ዘይተፈልዮ ወለዶ ኢና ንሕና። ዘከርቲ ንኹን ኣቱም ሰባት፣ ዘከርቲ ንዘክር። እከለ ከምዚ ገይሩለይ፣ እከሊት ከምዚ ገይራትለይ ንብል ኢና እኮ፣ ሕማቕ ኣይኮነን። እግዚኣብሔር ዝገበረልና ግን ይዓቢ። ንሱ ክንዝክር ግባኣና። ካልእ፣ ዳዊት ኣብ ቀዳማይ ሳሙኤል ምዕራፍ 17 ህዝቢ እስራኤል ወይ ሰራዊት እስራኤል ብምኽንያት ጎልያድ ዓብይ ፍርሓት፣ ዓብይ ራዕዲ ሒዝዎም ይሃድሙ ከም ዝነበሩ፣ ጎልያድ ወፂኡ ብዝፈከረ መጠን ይርዕዱ ከም ዝነበሩ ቃል እግዚኣብሔር ይነግረና። ብጣዕሚ ፈርሑ ነይሮም። ብጣዕሚ ፈርሑ ነይሮም። ዓይኖም ኣብኡ ተኽሉ ነይሮም። እቲ ምስኦም ዘሎ እግዚኣብሔር ካብ ኩሉ ከም ዝዓቢ ኣየስተውዕሉን ነይሮም። ብእምነት ወሪዶም ነይሮም። ብእምነት ዜሮ ኮይኖም ነይሮም። እምነት ነየናይ እያ ትርኢ? ነቲ ዘይረአ እያ ትርኢ። እቲ ዘይረአ እግዚኣብሔር ከዓ ካብ ኩሉ ይዓቢ። ሃሌሉያ። ዳዊት፣ እግዚኣብሔር ንምድሓን ህዝቡ ዳዊት ልኢኹ። ዳዊት መንእሰይ፣ እግዚኣብሔር ከም ዳዊት ዝበሉ መንእሰያት የብዝሓልና ኣቱም ሰባት። ናይ ብሓቂ ጨካናት፣ ንድሕሪት ዘይብሉ፣ ብኣምላኽ ዝሕበኑ። መን እዩ ኢሉ? መን እዩ ኣብ ሰራዊት ህያው ኣምላኽ ዘባጩ ዘይተገዝረ ፍልስጥኤማዊ መን እዩ ኢሉ? መን እዩ? ምንም ኣይኮነን ንዳዊት። መን እዩ ኢሉ? ዳዊት ክልተ ነገር ዘኪሩ። ሓዉ ክቋየቆ ከሎ፣ ዓቢ ሓዉ ክቋየቆ ከሎ፣ እንደገና ናብ ንጉስ እስራኤል ቀሪቡ ሳኦል፣ "ንስኻ ቆልዓ ኢኻ፣ እሱ ኸዓ ዕድሚኡ ሙሉእ ብውግእ ዝዓበየ ሰብ እዩ። እስኻ ቆልዓ ኢኻ፣ እስኻ ኣይትኽእሎን ኢኻ" ኢልዎ። ከምኣ ዝብላ ቃላት ኣለዋ ኣብታ ምዕራፍ 17። "ኣይትኽእልን ኢኻ፣ ቆልዓ ኢኻ።" እሱ ግን ምኩር እዩ። ጀግንነት ብተመኩሮ ይኮነን። ጀግንነት ነዊሕ ዓመት፣ ንሰባት ክሳዶም ስለ ዝቆረስካ፣ ስለ ዝቐተልካ፣ ስለ ዝውደቕካ እሱ ይኮነን። እቲ ሓቀኛ ጀግንነት ኣብ ኣምላኽ ተደጊፍካ ትስዕሮ እዩ። ስለዚ ዳዊት ክልተ ነገር ዘኪሩ። ሓደ፣ እቲ ህዝቢ ህዝቢ ኣምላኽ ምዃኑ፣ እቲ ዝጻብኦም ዘሎ፣ እቲ ዘባጩ ዘሎ ዘይተገዝረ፣ ወዲ ኪዳን ዘይኮነ፣ እሳቶም ግን ደቂ ኪዳን ምዃኖም ዘኪሩ። እስራኤላውያን ግዙራት እዮም ነይሮም፣ ፍልስጤማውያን ዘይግዙራት። ስለዚ ግዙራት ብምዃኖም ደቂ ኪዳን እዮም። ሰራዊት ህያው ኣምላኽ እዩ ኢሉ። እዚ ዘኪሩ። ካልኣይ ከ፣ ኣብ ንእስነተይ ኣንበሳን ድብን ናብ መጓሰ መጹኒ፣ ካብቲ መጓሰ ኸኣ ይወስዱ፣ ኣነ ኸኣ ከይደ ስዒበ ካብ ኣፎም የጥፍኦም ነይረ፣ የውጽኦ ነይረ። ስለዚ እግዚኣብሔር ኣብ ኣንበሳን ኣብ ድብን ዓወት ሂቡኒ። እዚ ንድብን ኣንበሳን ኣሕሊፉ ዝሃበኒ እግዚኣብሔር፣ ነዚ ዘይተገዝረ ፍልስጤማዊ ሓደ ከምኦም ክኸውን እዩ። ሓደ ከምኦም ክኸውን እዩ። ሓደ መንእሰይ ግን ዓቢ ልቢ ዘለዎ፣ ዓቢ እምነት ዘለዎ። እዚ ውግእ ከምዚ ብሰይፍን ብመቕረዝን ብዋልታን ዝግበር ውግእ ኣይኮነን። ንስኻ ብኡ ትመጸኒ ኣለኻ፣ ኣነ ግን በቲ ንስኻ ዘባጨኻዮ ስም እግዚኣብሔር እመጸካ ኣለኹ። እሱ ኸኣ ልዕሊ ኩሉ እዩ። ስለዚ ዳዊት ተነቢዩ፣ ተነቢዩ፣ ሎሚ እግዚኣብሔር ንኣኻ ኣሕሊፉ ክህበኒ፣ ክሳድካ ክቖርጸካ እየ። ስዕበካ ኩሉ ክብተን እዩ። እግዚኣብሔር በይኑ መድሓኒ ምዃኑ ከዓ ሎሚ ክፍለጥ እዩ። እግዚኣብሔር ይመስገን። ተወራሪዱ ብእግዚኣብሔር። እስራኤላውያን ዋላ ይድከሙ፣ ዋላ ይፍርሑ፣ ዋላ ይህደሙ፣ ሰራዊት ህያው ኣምላኽ እዮም። ዳዊት ኣብኦም ኣይፈረደን። ዳዊት ስለምንታይ ትፈርሑ? ስለምንታይ ትርዕዱ? ክንድዚ እንዲኹም? ኣይበለን፣ ኣይበለን። እታ ተባህለቶ፣ እታ ኣብ ልቡ ዘላ፣ ንኻልኦት ከይኮነነ፣ እኳ ደኣ ሰራዊት ህያው ኣምላኽ እንዲኹም ንስኻትኩም እናበለ ንኦኦም በቃ ልቢ ሓደ ኣይሸበር እዩ ኢሉ። በዚ ሰብኣይ እዚ ልቢ ሓደ ኣይሸበር፣ ኣይውደቕ፣ ኣይድከም። እግዚኣብሔር ኣሕሊፉ ክህበኒ ኢሉ። ከምቲ ዝተኣመኖ ከምኡ ኸዓ ገይሩ ኣሕሊፉ ሂብዎ። እግዚኣብሔር ዝተመስገነ ይኹን። ሎሚ እውን ኣብ ዝርያና ጎልያድ ደሎ፣ ኣብ ዝርያና ውግእ ደሎ፣ ዘፍርሕ ዘርዕድ ደሎ፣ ቅድሚ ሕጂ እግዚኣብሔር ዝገበረልና ንዘክር። ንሱ ይተለወጠን። ንሱ ሎሚ እውን ንምብጃው፣ ንሱ ሎሚ እውን ንምድሓን፣ ንሱ ሎሚ እውን ንምንጋፍ ህያው እዩ። እግዚኣብሔር ዝተመስገነ ይኹን። ኣምላኽ ዳዊት ኣምላኽና እዩ። እቲ እምነት ዳዊት ግና ኣባና ይሃሉ፣ ኣባና ይሃሉ። እቲ ምዝካር ናይ ዳዊት፣ እቲ ብኣምላኽ ምድጋፍ ናይ ዳዊት ግን ኣባና ይሃሉ። ከምዚ እንተጌርና፣ እንተዘኪርና ክንዕወት ኢና። እግዚኣብሔር ዝተመስገነ ይኹን። እምነት ኣብ እግዚኣብሔር እያ ትድገፍ። እቲ ፍልልይ እንታይ እዩ? ጎልያድ ኣብ ርእሱ ይውከል ነይሩ፣ ኣብ ርእሱ ይድገፍ ነይሩ። ከምዚ ክገብረካ እየ፣ ከምዚ ክገብረካ እየ፣ ንዒቕዎ ብለና። በቲ እተናዕቀ ግን እግዚኣብሔር ኣውዲቕዎ። እግዚኣብሔር ዝተመስገነ ይኹን። ንሰምዖ ነገራት ኣይትኽእልን ኢኻ። ቆልዓ ኢኻ፣ ድኹም ኢኻ፣ ከምዚ ኢኻ፣ ከምዚ ኢኻ። ናይ ንዕቀት ቃላት ክንሰምዕ ንኽእል ኢና። ንኡ ኩሉ ሓሊፍና ነቲ ንድኹም ሓያል፣ ንስኑፍ ከዓ ብርቱዕ ዝገብር እግዚኣብሔር ኣብኡ ንደገፍ። ብኣምላኽ ንሕይል፣ ንሱ ከዓ ንተጻረርትና ይረግጾም። እግዚኣብሔር ይመስገን። ስለዚ ኣምላኽ ንተጻረርትና ክረግጾም እንታይ ይጽበ ካባና? ክንዲ ፍረ ኣድሪ ትኸውን እምነት። ክንዲ ፍረ ኣድሪ ንዕኡ ተቋጽር ትኽእል ኢኻ እግዚኣብሔር ትብል እምነት። እግዚኣብሔር ይደሊ ኣሕዋተይ፣ እግዚኣብሔር ይደግፈና። ስለዚ ሕሉፍ ብምዝካር እምነትና ሎሚ ህያው ኮይና ንቕድሚት ክንስጉም፣ ኣብ ድቢ ኣብ ኣንበሳ ዝነበረ ናብ ጎልያድ ክንሰግር ክንዓቢ ዝከኣል እዩ። እግዚኣብሔር ዝተመስገነ ይኹን። ኣብ ዘለኻዮ ደው ኣይትብልን ኢኻ። እምነት እናወሰኸት ክትከይድ ኣለዋ። እንተዘይኮነ ግን ደው ኢላ ኣላ ወይ ሞይታ ኣላ ማለት እዩ። ካልእ ኣብ ሮሜ 4 ዘላ ሓሳብ ክንርኢ ኢና። ሮሜ 4 ካብ 17፣ ሮሜ 4 ካብ 17 ጀሚሩ ከምዚ ይብል፣ ከምቲ በብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንሙታት ዘተንስኦም፣ ነቲ ዘየለውን ከም ህልው ገይሩ ዝጽውዖ ኣምላኽ፣ ከምቲ ብሁል ድማ ርእስኻ ከምዚ ክኸውን እዩ፣ ተስፋ ብዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክነሱ፣ ሙማት ስግኡን ሙማት ማህፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይምእማኑ ኣይተወላወለን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጸረትሉ ይብለና። እግዚኣብሔር ዝተመስገነ ይኹን። እምነትና ብምንታይ ትውስኽ? እምነትና ብምንታይ ህያው ኮይና ተዓቂባ ትነብር? ንእግዚኣብሔር ክብሪ ብምሃብ፣ ንእግዚኣብሔር ብምምስጋን። ሓቂ እንድዩ፣ ኣብ ዘይተፈጸመ ድሌት፣ ኣብ ዘይተመለሰ ጸሎት ከተመስግን ንቡር ኮይኑ ይስምዓካን። ንምስጋና ግን ፍሉይ ዝገብሮ፣ ነገርካ ከይተመለሰ፣ ነገርካ ምንም ምልክት፣ ዝናብ የለን፣ ደበና የለን እናበልካ፣ ጉድጓደይ መሊኡ ኣሎ ምባል፣ ንእግዚኣብሔር ክብሪ ምሃብ፣ ንእግዚኣብሔር ምምስጋን። ረኣዩ፣ ምንም ነገር ከይረኣኻ በቲ እተዋህበካ ተስፋ ንእግዚኣብሔር ከተመስግን ከለኻ፣ እግዚኣብሔር ሓቀኛ ምዃኑ ትሓትም ኣለኻ። እግዚኣብሔር ሓቀኛ ምዃኑ፣ እግዚኣብሔር እሙን ምዃኑ ትእመን ኣለኻ። ዋላ እቲ ዝለመንካዮ ኣይትርከብ፣ ዋላ እቲ ዝለመንካዮ ኣይትቀበል፣ እግዚኣብሔር ግን ንሱ እሙን እዩ እናበልካ ዕድሜኻ ሙሉእ እናመስገንካዮ ትነብር። ካብቲ ለሚንና ንቕበሎ፣ እቲ ንኣምላኽ ኣብ ዘይተቐበልናሉ ኩነት ኮይንና ንኣምላኽ ነምልኾን ነመስግኖን ዝያዳ ዓስቢ ኣለዎ። ዝያዳ ዓስቢ ኣለዎ ኣብ ቅድሚ እግዚኣብሔር። ዘለኣለማዊ ዓስቢ፣ ዘለኣለማዊ ዓስቢ ኣለዎ። ክብሪ ንኣምላኽ ይኹን። ስለዚ ኣብርሃም እቲ ኩሉ ሳዕ ኣብ ቅድሚ ዓይኑ ዝርእዮ እንታይ እዩ? ሞት እዩ። ሞት ክብለኩም ከለኹ፣ ሙት ማህፀን ሳራ፣ ንሱ እውን ከምኡ። ክልቲኦምሲ ብእርጋን፣ ንሱ ወዲ 100 ዓመት፣ ንሳ ጓል 90 ዓመት ኮይኖም፣ እዚ እቲ ውላድ ዝረኸቡሉ እዩ። እቲ ቅድሚኡ ዝነበረ ዓመታት ከ እግዚኣብሔር እቲ ዝበሎ ክገብሮ ይከኣሎ እዩ እናበለሲ ኣጸቢቑ ተረዲኡ ነበረ። በእምሮ ምርዳእ፣ በእምሮ ምሕሳብሲ ንርእሱስ ሓደ ነገር እዩ። እግዚኣብሔር ኣጸቢቑ ክገብሮ ይኽእል እዩ ኢሉስ ንሓንቲ መዓልቲ እኳ ኣይተወላወለን። ኣይተወላወለን፣ ካብ እምነት ኣይጎደለን። እኳ ደኣ ቆልዓ ከይተቐበለስ ቆልዓ ከም ዝተቐበለ ኮይኑስ ንኣምላኽ እናኽበረ፣ ንኣምላኽ ክብሪ እናሃበ ይነብር ነይሩ። ግርም እዩ ዝብለካ ናይ እምነት ነገር፣ ከይረኸብካስ ንኣምላኽ እናኽበርካ ትነብር። ከመይ? ካብቲ ትጽበዮ ውህበት እግዚኣብሔር ይዓቢ። ካብቲ እግዚኣብሔር ክገብረልካ እትደልዮ እግዚኣብሔር ይዓቢ። ንእግዚኣብሔር ከተምልኽ እተጸዋዕካ ሰብ ኢኻ። ንእግዚኣብሔር ከተምልኺ፣ ከተመስግኒ፣ ምስጋንኡ ከተውሪ ተጸዋዕኪ ሰብ ኢኺ። እግዚኣብሔር ንዓይን ንዓኻትኩምን ዝለመንናዮ ስለ ዝመለሸ ጥራይ ኣይኮነን እሙን ዝኸውን። እግዚኣብሔር ዋላ ኣይመልሽ፣ ዋላ ይደንጒ፣ እሱ ካብ ዘለኣለም ንዘለኣለም እሙን እዩ። እግዚኣብሔር ካብ ዘለኣለም ንዘለኣለም እሙን እዩ። ክብሪ ንስሙ ይኹን። እግዚኣብሔር ኣዝዩ ዓቢ ኣምላኽ እዩ። ብዝገብሮ ኩሉ ኸዓ ኣይጋገን እዩ። ክህብ ከሎ ፈላጥ፣ ክኽልክል ከሎ ፈላጥ። ናይ ጸላኢ ነገር እንተልዩ እግዚኣብሔር ክወቕዖ፣ ንሕና ኣሚንና ተቢዕና ክንጽሊ ፍቓድ ኣምላኽ እዩ። እናመስገና እግዚኣብሔር ይመስገን። እግዚኣብሔር ዘለኣለማዊ ህይወት ከም ዝሃበና፣ እሱ ኸዓ ምንም ምድራዊ ነገር ከም ዘይመዓራረዮ፣ ሃብቲ ኮነ፣ ክብረት ኮነ፣ ስልጣን ኮነ፣ ትምህርቲ ኮነ፣ ውላድ ኮነ፣ ምንም ነገር ከም ዘይመዓራረዮ ኣሚንና ንኡ ክብሪ እናሃብና ንነብር እንተኾይንና፣ ናይ ብሓቂ እግዚኣብሔር ኣብ ህይወትና ይኸብር። ኣምላኽ ዝተመስገነ ይኹን። እግዚኣብሔር እሙን ኢልና ኣለና። እሙን ኮይኑ ኸዓ ይነብር። ዋላ ሰብ ይእመኖ ኣይእመኖ፣ ሰብ ከየሎ እውን ንሱ እሙን እዩ ነይሩ። ሰብ ከሎ ሕጂ እሙን እዩ። ሰብ ምስ ሓለፈ እውን እሙን ኮይኑ ይነብር። እግዚኣብሔር ዝተመስገነ ይኹን። እዚ ባህሪ እግዚኣብሔር እዩ። ስለዚ ጎይታና ኢየሱስ ክርስቶስ ኣብ ቅድሚ እዚ እሙን ዝኾነ ኣምላኽ ከመይ ኢልና ክንቀርብ ወይ ከመይ ኢልና ክንጽሊ ከም ዝግብኣና ክዛረብ ኣብ ማቴዎስ 21:21 እታ ዝደልያ ክፍሊ ጥራይ ከንብብ እየ። ከም ዝኸውን ኣሚንኩም ብጸሎት እትልምንዎ ይብል። ረኣዩ። ክትጽሊ ክትቀርብ ከለኻስ እቲ ትጽልዮስ ክኸውን እዩ፣ እግዚኣብሔር ክገብሮ እዩ ኢልካ ኢኻ ትመጽእ ናብ እግዚኣብሔር ክትቀርብ ከለኻ። እዚኣ ጸቢቕኩም ሓዙኒ። ጎይታ ኢየሱስ እዩ ተዛሪብዋ። ከም ዝኸውን ኣሚንኩም ብጸሎት እትልምንዎ ክኾነልኩም እዩ። እግዚኣብሔር ይመስገን። ስለዚ ገና ናብ እግዚኣብሔር ክትመጽእ ከለኻስ እንታይ እናበልካ ኢኻ ትመጽእ? ክኾነለይ እዩ፣ ክኾነለይ እዩ፣ እግዚኣብሔር ክገብሮ እዩ እናተሓጎስካ ትመጽእ። ሚን እናበልካ ኣይኮነን። ኣምላኸይ ክገብሮ እዩ። ትወራረድ ምስቲ ብዙርያኻ ዘሎ፣ ምስቲ ብዙሕ ድምፅታት። እግዚኣብሔር ይኽእል እዩ፣ ክገብሮ እዩ። ሽዑ ኣቦ እዚ ኣላ። ጎይታ የሱስ እኮ ምእንቲ እዚኦም ኢለ፣ እዚኦም ምእንቲ ከኣምኑ እምበር ኩሉ ሳዕ ከም ትሰምዓኒ ፈልጥ እየ ኢሉ። ጎይታ ክጽሊ ከሎ እግዚኣብሔር ይመስገን። እዞም ኣብዚ ዘለዉ ምእንቲ ከኣምኑ ኢለ እየ ዝብል ዘለኹ። ስለዚ ከም ዝኸውን ኣሚንና ንጸሊ፣ ክኾነለዩ እናበልና ንጸሊ። ቅድሚ ምጽላይናስ ክኾነለዩ ዝብል ልቢ ሒዝና ንቕረብ ኣብ ቅድሚ እግዚኣብሔር። እግዚኣብሔር ዶ ዝጨንቆ ነገር ኣለዩ? ንእግዚኣብሔር ዶ ልዕሊ ዓቕሚ ዝኾነ ነገር ኣለዩ? የለን እኮ። እቲ ጸገምና እኮ ከም ሰብ ስለ ንሓስብ እዩ። ከም ሰብ ካልኩሌት ስለ ንገብር እዩ። በእምሮና ስለ ነመኻኒ እዩ እኮ ዝጸበና። እምበር እግዚኣብሔር ይኽእል እዩ። እግዚኣብሔር ይመስገን። ኣብ ማርቆስ 11:24 ዝጸለኹሞን ዝለመንኩሞን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ። ኣብዚኣ ኸዓ ርእዩ። እቲኣ ቅድሚ ምጽላይና ከም ዝኾነልና ንእመን እያ። እዚኣ ኸ ምስ ጸለና ምስ ለመንና ንእመን። ረኺበዮ ኣለኹ ንበል። ክኸውን እዩ፣ ክስዕብ እዩ። ለሚንካ ጸሊኻ ክትስእ ከለኻስ ጌርካለይ ኢኻ እሞ መስግነካ ኣለኹ። ብምርኣይ ኣይኮነን፣ ብምስማዕ ኣይኮነን፣ ብምድህሳስ ኣይኮነን። እምነት ኣብቲ ዘይረአ እያ ትርኢ። እታ መጽሓፍ ቅዱሳዊት እምነት ነቲ ዘይረአ እያ ትርኢ። ስለዚ ኣብኡ ተመርኩስካ ኮነለይ። ንእግዚኣብሔር ጸልየይ፣ እግዚኣብሔር ከኣ ሰሚዕኒ። ሓንትስ ጸሎተይ ከም ፍቓዱ ይኹን፣ ሓንትስ ጸሎትኩም ከም ፍቓዱ ይኹን። ከም ፍቓዱ ገለ ነገር ተለመና፣ ንሱ ይሰምዓና እዩ። እግዚኣብሔር ዝተመስገነ ይኹን። ትብኡ ዘለና ትብዓት ከኣ እዚ እዩ ይብል። እምነት ትፍተን እያ። እምነት ትፍተን እያ ክብል ከለኹ፣ ሓደ ሓደ እግዚኣብሔር ይፈቅድ እዩ ብዝኾነ ኩነታት ክትሓልፍ። ኣሚንካ ክነስኻ ግን ዕንቅፋታት ገጥመካ። ናይ ያኢሮስ ክንርኢ ንኽእል ኢና። ኣብ ቅድሚ ጎይታ መጺኡ ተደፊኡ ኣብ እግሩ፣ "ጓለይ ሞተትኒ፣ ሓንቲ ጓለይ እያ፣ ጓል 12 ዓመት፣ ሓንቲ ጓለይ፣ ርድኣኒ" ኢሉ ናብ ጎይታ ምምጽኡ ንሱ ዓቢ እምነት እዩ። ምልማኑ ዓቢ እምነት እዩ። ክኸይድ ከሎ ግን ኣብ መንጎ እንታይ ገጢምዎ? እታ ን12 ዓመት ደም ዛሕዛሕ ዝብላ ዝነበረት ሰበይቲ፣ እኩብ ሰብ ዝዳፋእ፣ ከዳናጉዮ ከሎ ንርኢ። "ሞተትኒ" ዝብል ዘሎ ያኢሮስ ከኣ፣ "ሞተትኒ።" ደሓር ጎይታ የሱስ ከኣ እግረ መገዱ እዚ ነገር እዚ ኣስሊጡ፣ "ጓለየ እምነትኪ ኣሕውያትኪ" ኢሉ ክኸይድ ከሎ፣ ብኡ ብኡ ሰባት መጹ። "ጓልካ ሞይታ፣ ንመምህር ኣይተድክሞ፣ ተወዲኡ፣ በቃ ኣኺሉ፣ ክትምለስ ኣይትኽእልን እያ ሕጂ።" ድሓር ግን ጎይታ ንሱ ክዛረብ ኣይፈቐደን። ያኢሮስ እዚ ንትን ክብል ኣይተጸበየን። "ያኢሮስ፣ እመን፣ ኣይትፍራሕ፣ ኣይትፍራሕ፣ እመን ጥራይ። ኣነ ትንሳኤን ህይወትን እየ እዩ። ለካ ዝሞተ ነገር፣ ዝተቐብጸ ነገር የሱስ ከተንስእ ከኣለ እዩ። ግን እመን፣ እመን ጥራይ፣ እመን። እታ ዝነበረት እምነትካ ሓልዋ። ሕጂ እውን ንሰብ ዘይከኣል ንኣምላኽ ከኣለ እዩ። ለካ ኣብ ዓይኒ ጎይታ ደቂሳ እያ ነይራ። ደቂሳ እያ ዘላ እዛ ቆልዓ፣ ንምንታይ እይ ትብሉ ኢልዎም። ስሒቖሞ። ዝገብሮ ፈልጥ እዩ፣ ኣትዩ ተሲእዋ ጎይታ የሱስ። ሎሚ እውን ኣብ ውሻጠኺ፣ ሎሚ እውን ኣብ ውሻጠኻ ኣትዩ ከተንስእ ይከኣሎ እዩ ጎይታ። እመን ጥራይ፣ እመኒ ጥራይ። ንሱ ከተንስእ ይኽእል እዩ። ትማልን ሎምን ንዘለኣለም ህያው እዩ። ንሱ ኣይልወጥን እዩ። ማርታ እውን ኣብ ዮሃንስ 11 ብዛዕባ ሓዋ ከምኡ እያ ኢላ። ንሱ ደንጊጹ ከተንስኦ ክኸይድ ከሎ፣ ጎይታ ኢላቶ፣ ኣርባዕተ መዓልቲ ገይሩ እዩ። ኣርባዕተ መዓልቲ ፈጺሙ ጨንዩ እዩ። ስለዚ ገዛእ ሓብቱስ ዓንቃፊት ኮይና፣ ኸልካሊት ኮይና። እቲ ንእምነትና ዝድግፍ ጎይታ ግና ሓደ ሓደ ግዜ እኮ ዘርጋሕጋሕ ንብል ኢና። በቃ ዘርጋሕጋሕ ትብል። እንተ ትኣምንስ ክብሪ ኣምላኽ ከም ትርኢ ዶ ኣይበልኩኽን? ፈጺሙ ጨንዩ። ሓቃ እያ እኮ፣ ሓቃ እያ። ኣብ ማእከላይ ምብራቕ፣ ኣብ ማእከላይ ምብራቕ ምዋት ኣብ ዘለዎ ከባቢ ኣብ መቓብር ኣርባዕተ መዓልቲ ዝጸንሐ ሰብ ዲኮምፖዝ ክኸውን፣ ክምሽምሽ ባህርያዊ፣ ክጨኑ ባህርያዊ። እሳሱያ ትርኢ ዘላ። ዝጨነወ እውን ናብ ንቡር፣ ዝጨነወ እውን ህያው ናብ ምግባር ክእለት ዘለዎ ኢየሱስ ህያው እዩ። ተተኣምኒ ይከኣል እዩ ኢልዋ። ተተኣምኒ። በቲ ዝዛረቦ ቃል ገይሩ ንእምነታ ህያው ገይርዎ። ጎይታ ክዛረበካ ከሎ ምጥርጣርካ ኩሉ ይኣሊ። ክብሪ ንስሙ ይኹን። ስለዚ ኣመንቲ እምበር ዘይኣመንቲ ኣይንኹን። ጎይታ ዝኣክል ኣለና፣ እግዚኣብሔር ዝኣክል ኣለና። ሰማይን ምድርን ዝኽወሎ ዘይብሉ ኣምላኽ ኣሎና። እቲ ዝረአ ካልእ ክብለና ክእል እዩ። ኣብ ዙርያና ዘሎ ካልእ ክብለና ክእል እዩ። ሎሚ ፓንደሚክ ኣሕሊፍና፣ ጽባሕ እንታይ ይመጽእ ኣይንፈልጥን ኢና። ክርስትያን ግን ብእምነት እዩ ብህይወት ዝነብር። ነቲ ዘይረአ እናረኣየ፣ ሓይሉ እናተሓደሰ፣ እምነቱ እናዓበየ ይኸይድ። እግዚኣብሔር ዝተመስገነ ይኹን። ሓንቲ ቃል ከንብብ እየ መወዳእታ። ካልኣይ ቆሮንቶስ 5:7። ሽዱሽተን ሸውዓተን ብሓንሳብ እየን ዘሎ። ስለዚ ኩሉ ሳዕ እሙንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘሎና። እዚኣ የደልየ። ኩሉ ሳዕ እሙንቶ ኣላትና። እግዚኣብሔር ይመስገን። ደስ ዘብል ቃል። ብእምነት እምበር ብምርኣይ ኣይኮናን ንመላለስ ዘሎና። እቶም ናይ ቀደም ኣመንቲ ብምርኣይ ኣይኮኑ። ብዙሕ ስደት፣ ብዙሕ መከራ፣ ብዙሕ መግፋዕቲ ኣሎ። ዓይኖም ኣብኡ ይተኽሉን፣ ልቦም ኣብኡ የንብሩን። እንታይ ደኣ? ብእምነት ነቲ ዝጽበዮም ዓስቢ፣ ነቲ ዝጽበዮም ጎይታ፣ ነቲ ዝጓስዮም ጎይታ ንዕኡ እናረኣዩ ይመላለሱ። ብእምነት ዶ ንመላለስ ኣለና? ብእምነት ዶ ንነብር ኣለና? ርእስና ንመርምርን ንፈትንን። ቃል ኣምላኽ ከምኡ እዩ ዝብለና። እዚ እንተዘይኮይኑ መኸታ ኣይተጽንዑን ኢኹም ይብል። እወ፣ ብእምነት እንተሊኹም ወይ እንተዘየሊኹም ርእስኹም መርምሩ፣ ርእስኹም ፈትኑ። እዚ እንተዘይኮነኸ መኸታ ኣይተጽንዑን ኢኹም። ስለዚ ህያው እምነት፣ እትዓቢ እምነት ኣባና ክትህሉ እዚ ፍቓድ ኣምላኽ እዩ። ንጸሊ። ሃሌሉያ። ሃሌሉያ። እስኪ እግዚኣብሔር ዝተመስገነ ይኹን። እዛ እምነት እዚኣ ሎሚ ምብርባር ይኹን። እዛ እምነት እዚኣ ሎሚ ፍኒሕኒሕ ትኹን። እግዚኣብሔር ብጻውዒቱን ብውህበቱን ኣይጠዓስን እዩ። ኣባኺ ኣባኻ ብዘንበሮ እምነት እሱ ኣይጠዓስን እዩ። ኣላታ እምነት እቲኣ ሎሚ ግን ክትዓዪ፣ ሎሚ ግን ክትገለጽ፣ ሎሚ ግን ክትውሰኽ፣ እዛ እምነት እዚኣ ፍኒሕኒሕ ክትብል፣ ሃሌሉያ፣ ልብና ክንከፍት፣ ልብና ክንከፍት። እግዚኣብሔር ንእምነተይ መልሲ፣ ንእምነተይ፣ ነቲ ብልበይ ብሓቂ ዝኣምኖን ዝድገፎን ንሱ ምላሽ ይህብ እዩ። ምላሽ ይህብ እዩ። እግዚኣብሔር ዝተመስገነ ይሁን። ንጸሊ። ሃሌሉያ። ንጸሊ። ሎሚ ብእምነተይ ነገረይ ክልካዕ፣ ሎሚ በዛ ዘላትኒ ክንዲ ፍረ ኣድሪ ትኸውን እምነት እንሆ ተበጊሰ፣ ኣብ ኣምላኸይ ተደጊፈ፣ ኣብ ኣምላኸይ ተኣሚነን ተወኪለን፣ እዛ እምነት እዚኣ ኣብ ዙርያይ ዘሎ ኸረን ተግዕዝ፣ ኣብ ዙርያይ ዘሎ ንኸይከይድ ዝዓግተኒ፣ ንኸይውስኽ ዝዓግተኒ፣ ንኸየገልግል ዝዓግተኒ፣ ነቲ ልበይ ዝጸምኦን ዝናፍቖን ከይገብር፣ ከይጥሕስ ዝዓግተኒ ነገር ከተጥሕሰኒ እዛ እምነት እዚኣ ኒሕ ይኹን። እዛ እምነት እዚኣ ኒሕ ትኹን። ከምቲ እግዚኣብሔር ኩላዕ ይኹን። እንሆ ዓብዪ ክትገብር፣ ዓብዪ ነገራት ከተግዕዝ፣ ዓብዪ ኣርዑት ክትሰብር፣ ዝተፈላለዩ ሕማማት ክትፍውስ፣ እዛ ንእግዚኣብሔር ናብ ህይወተይ ክትዕዮ፣ እምነት እግዚኣብሔር ኣባና ፍሉይ ነገር ክገብር ዝዕድሞ፣ ንእግዚኣብሔር ናይ ብሓቂ ማግኔት። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 የሱስ። ነመስግነካ ኣሎና ኣቦ። ንስኑፍ ብርታዐ ንድኹም ከኣ ሓይሊ ትውስኽ እግዚኣብሔር። ሎማዓንቲ ኸኣ ከም ቃልካ እግዚኣብሔር ኣምላኸ ህያዋን ክትገብረና፣ እቲ ካባኻ ንረኽቦ ኩሉ ክቡር ነገር፣ ዓቢ ነገር እግዚኣብሔር ኣምላኸ ሎሚ ምስ መንፈስና ምስ ልብና ክወሃሃድ እጽሊ ኣለኹ። ብእምነት ክንብርትዕ እግዚኣብሔር ኣምላኸ፣ ቃልካ ሒዝና ጠጠው ክንብል እግዚኣብሔር፣ ነቲ ዝረአ ዘይኮነስ ኣብቲ ዘይረአ ተስፋ ክንገብር እግዚኣብሔር፣ ንዑ ኸኣ ህያው ክንገብሮ ኣብ ህይወትና ክትድግፈና እጽሊ ኣለኹ። ስለቲ ዝመጻና ቃል ከኣ ክብሪ ኩሉ ነቲ ዓቢ ሽምካ ኹን። ንቃልካ ተግሃሉን ከም ዝፍጸምን ትገብር ኣምላኽና ንስኻ ኢኻ እሞ፣ ብሽም ኢየሱስ ክርስቶስ እግዚኣብሔር ኣቦ፣ ነዚ ጉባኤ እዚ ሎማዓንቲ ክትድግፍ እጽሊ ኣለኹ ብሽም ኢየሱስ ክርስቶስ። ነፍሲ ወከፍና እግዚኣብሔር ኣምላኸይ ንእምነት ምኽንያት ዝኾነና ነገር ናብ ልብና ከተውሕዝ እጽሊ ኣለኹ እግዚኣብሔር። ኦ ጎይታ፣ ክብሪ ንበካ ኣሎና፣ ምስጋና ንበካ ኣሎና፣ ኣምልኾ ንበካ ኣሎና። ዕልልታ ኩሉ ንሽምካ ይኹን እግዚኣብሔር። ናይ ኩሉ ጽቡቕ ምንጪ ንስኻ ኢኻ እግዚኣብሔር። ምኽንያት ንስኻ ኢኻ እግዚኣብሔር ኣምላኽና። ኩሉ ሰናይ ካባኻ እዩ ዝጅምር። ኣቦ ኩሉ ብርሃናት ንስኻ በይንኻ ኢኻ ኣቦ። ሃሌሉያ፣ ሃሌሉያ፣ ሃሌሉያ። እስከ ኣሕዋተይ ተኣሚንና ዝኣመነ ጥራይ ሃሌሉያ፣ ሃሌሉያ። ኣምላኽ ምሳና እዩ ኣሕዋተይ። ኣማኑኤል ምሳና እዩ። ሃሌሉያ። እቲ ኩሉ ዝኽእል ምሳና እዩ። ሃሌሉያ። ጸግዕናን እምባናን እዩ ኣምላኽና። ሃሌሉያ። ክብሪ ኩሉ ንኣምላኽና ይኹን ብሽም ኢየሱስ። ሃሌሉያ። ዲያቆናት ናብዚ ክትመጽኡ ኢኹም፣ መባእን ዕሽርን ንጽሊ ኢና። የሱስ ጎይታ እዩ። የሱስ ክምለስ እዩ። ጎይታ ይባረክ። ከም ዝተምሃርናዮ ድማ ብእምነት ክንወርሶ ኢና ዝተዳለወልና። ጎይታ ይባረክ። ስለ መባእን ዕሽርን ክንጽሊ ኢና። ሰማያዊ እግዚኣብሔር፣ በኢየሱስ ክርስቶስ ነመስግነካ። ተመስገን የሱስ ተመስገን፣ ተመስገን የሱስ ተመስገን። ይግብኣካ እዩ ክትምስገን፣ ይግብኣካ እዩ ክትምስገን፣ ይግብኣካ እዩ ክትምስገን፣ ይግብኣካ እዩ ክትምስገን። ነቲ ማሕተም ዝፈትሖ ዝኽእል መን ኣሎ? ነቲ ማሕተም ክፈትሖ ዝኽእል መን ኣሎ? እቲ ናይ ይሁዳ ኣንበሳ፣ ጎይታ የሱስ ተረኺቡ ኣሎ። እቲ ናይ ይሁዳ ኣንበሳ ጎይታ የሱስ ተረኺቡ ኣሎ። ተመስገን የሱስ ተመስገን፣ ተመስገን የሱስ ተመስገን። ይግብኣካ እዩ ተመስገን፣ ይግብኣካ እዩ ተመስገን። ይግብኣካ እዩ ተመስገን፣ ይግብኣካ እዩ ተመስገን፣ ይግብኣካ እዩ ክትምስገን፣ ይግብኣካ እዩ ተመስገን። ሃሌሉያ። ኢየሱስ ጎይታ እዩ። ኣሜን። ኣምላኽና ህያው እዩ። እስኪ ንጎይታ ክብሪ ንሃቦ ኣሕዋተይ። ስለ ዝነበረና ቃል ንፓስተር ከኣ ጎይታ ባረኽካ በልዎ። መዘምራን ከኣ ጎይታ ባረኽኩም በልዎም። ኣምላኽ ዝተመስገነ ይኹን። እግዚኣብሔር ሰናይ እዩ። ኣሜን። እወ፣ እግዚኣብሔር ይረዳእ ኣሎ። ኣጋይሽ እንተለኹም ክንላለየኩም። ጋሻ እንተሎ ምልክት ትግበረለይ። ጋሻ ሓራይ መን ክብል ሓወይ? ጎይትኦም ካበይ ኢኻ መጺኻ? ነባሪ ዲኻ ኣብ ቶሮንቶ ወላ ገሽካ ኢኻ መጺኻ? ነባሪ ኢኻ ኣብ ቶሮንቶ? ኣምላኽ ይመስገን። ዌልካም ንበሎ ሓወይ ጎይትኦም። ኣራይ። ምሳኻ ዝመጹ ኣለዉ ክንላለዮም። መን ክብል ሓፍተይ? ናዝሬት፣ ኦኬ። ብሓንሳእ ኢኹም። ኣምላኽ ይመስገን። ሓወይ እውን ጋሻ ኢኻ ምስ መን ክብል? ዳዊት፣ ኣምላኽ ይመስገን። ስለ ኩሎም እስኪ ክብሪ ንኣምላኽ ይኹን። ኣምላኽ ናብ ናይ ቀደም መልስና ኣሎ መስለኒ። ኣምላኽ ዝተመስገነ ይኹን። እግዚኣብሔር ሰናይ እዩ ኣሕዋተይ። ነገራት እኳ ንግዜኡ ከም ገለ ተኾነ፣ እግዚኣብሔር ግን ናይ ዳግማይ ኣምላኽ እዩ። ኣምላኽ ዝተመስገነ ይኹን። መሊሱ ከብዝሓና እዩ፣ መሊሱ ክባርኸና እዩ። ኣምላኽ ዝተመስገነ ይኹን። ስለዚ ልብና ብእግዚኣብሔር ክጸንዕ የድሊ እዩ። ኣምላኽ ዝተመስገነ ይኹን። ናብ መተንባህታ ክኸይድ እየ። ካልኦት ኣጋይሽ እንተለኹም መጀመርታ፣ ብዘይካ በዓል ጎይትኦም፣ ካልኦት ኣጋይሽ እንተለኹም፣ ወይ ነዊሕ እዋን ጠፊኡ ነበረ ሰብ እንተሎ ሰላም ክንብል፣ ዳርጋ ጋሻና ክኸውን ይኽእል ሎማዓንቲ። ድሕሪ ናይ ኮቪድ እዋን ተመሰ እንተሎ ከም ጋሻ እዩ። ኣምላኽ ዝተመስገነ ይኹን። ተየለ ክንቅጽል። ዝመጽእ ቀዳም ናይ ደቂ ኣንስትዮ ስሩዕ መደብ ኣሎ። ዝመጽእ ቀዳም። ስለዚ ኩልኻትክን ደቂ ኣንስትዮ ፕሊስ ኣብቲ ዝግበር መንፈሳዊ ምንቅስቃስ፣ መንፈሳዊ ሕብረት ኩልኻትክን ግደ ኣለክን። ኩልኻትክን ናትክን ዝኾነ ዕዮ ኣሎ። ንምንታይ? እዚ መጨረሽታ እዋንና ዘለና ኣሕዋተይ። ከም ተምሃርናዮ ብእምነት በርቲዕና ጠጠው ንብለሉ እዩ። ብዙሕ ፈተና ኣሎ፣ ብዙሕ ነገር ኣሎ ኣብዚ ዓለም እዚ። ንሕና ግን ናይዚ ዓለም ስለ ዘይኮንና ብእምነት ጠጠው ንብለሉ መገዲ ወይ ከዓ ህይወት ስለ ዘድልየና ንሱ ከዓ ምስ ኣሕዋትና ሕብረት ብምግባር እዩ ሓደ። እምነት ትረአ እያ። እምነት ብምሕባርና ሓደ ካሊእ መግለጺ ኣለዎ ማለት እዩ። ስለዚ ኣማኒ ሰብ እንታይ እዩ ዝገብር እንተኢልና ኣብቲ ሕብረት ኩሉ ሻዕ ኣሎ። ንምንታይ? ኣብኡ ኮይኑ ዝጸባበዮ እዩ ንጎይታ። ገለ ክገብር እግዚኣብሔር፣ ሓይሉ ክገልጽ እግዚኣብሔር፣ ጸጉ ክገልጽ እግዚኣብሔር፣ ብርታዑ ክገልጽ እግዚኣብሔር ክቕባእ ኣብቲ ቦታ እቲ ኩሉ ሻዕ ይርከብ እዩ እሞ ሓደ ምልክት ናይ እምነትና ኣብቲ ዝግበር መንፈሳዊ ምንቅስቃስ ኩላትና ክንዋሳእ ግባኣና እዩ። ጎይታ ባረኽኩም። ስለዚ ኩልኻትክን ደቂ ኣንስትዮ ጎይታ ባረኽክን። ብዙሕ ጽቡቕ ነገር ኣሎ ኩልኻትክን። ወስኻሉ ግን እንተ ደኣ ሸለል ኢልናዮ ከይጠፍእ እቲ ጸጋ እግዚኣብሔር ኣብቲ ዘሎ ሕብረት እንዳተኣከብና ከምቲ ተምሃርናዮ እግዚኣብሔር ብምንታይ እዩ ደስ ዝብሎ? ብእምነትና እዩ ምሽ? ብእምነት ሲ ከም ክንመሃር ጸኒሕና ምሽ? ሕጂ ኣብ ሉቃስ ነቲ ኦም ሳግላ ተነቐል እሞ ኣብቲ ኪድ ተልካዮ ከዓ ጠሓል እንተበልካዮ ሲ ክኸይድ ስለ ዝበለ ሓቢርና ብእምነት ክንጽሊ ከለና ዝኸውን ነገር ኣሎ። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? እወ፣ ስለዚ ኣመንቲ እምበር ደይ ኣመንቲ? እወ። ስለዚ ምሕባርና ሓደ ናይ እምነትና ምልክት እዩ። ሰብ ምሕባር ተገዲፍዎ ገለ ነገር ጎዲልዎ ኣሎ ማለት እዩ ኣብ ህይወቱ። ካሊእ እቲ ዘሎ መደባት ከም ዘሎ እዩ ዘሎ። ናይ ባይብል ስተዲ ኣብ ኩሉ ኣሎ። ብናይ ኢስት በዓል ፓስተር ቴድሮስ፣ እንዳ ፓስተር ባህታ ከባቢ ኣሎ። ብዌስት እውን እንዳ በዓል ኤደን ኣሎ። ሕጂ ነዞም ኣጋይሽ እንተ ደኣ ክጸንሑ ኮይኖም ምሳና እውን ኤርያኹም ፈሊጥና ክንምድበኩም ኢና ኣብኡ። ኣምላኽ ዝተመስገነ ይኹን። እግዚኣብሔር ሰናይ ዝኾነ ናይ መጽሓፍ ቅዱስ መጽናዕቲ ሂብና ኣሎ። ኣምላኽ ዝተመስገነ ይኹን። የሱስ ጎይታ እዩ። ካሊእ ሎማዓንቲ ሓፍትና ሓዳስን ሓውና ፍጹምን ኣቦኦም ተረዲኦም ቀንዮም። ሎማዓንቲ ካብዚ መዕጸዊ ሓዘን ክንገብረሎም ኢና። ልክዕ ምስ ተወደኤ ሰላም ሰላም ተባሂልና ብቕልጡፍ ኣብቲ ውሻጠ ክንከይድ ኢና። ኣብኡ ጽበዩና ኣለዉ። ሆፕፉሊ መጺኦም ምኾኑ እዮም ባይናው። ኣብኡ ስለ ዘለዉ ኣብኡ ከይድና ኣምላኽ ዝተመስገነ ይኹን ከነጸናንዖም ኢና። ዘጸናንዕ መንፈስ እግዚኣብሔር እዩ። ንሕና ኸኣ ኣብቲ ምጽንናዕ ኣብኡ ኮይና ምስኦም ሃሌሉያ። እግዚኣብሔር ዝተመስገነ ይኹን። እስኪ ብሓቂ ክንዲ ፍረ ኣድሪ ትኣክል እምነት ተልያትኩም፣ ነዚ ከረን እዚ ብእምነት ገዓዝ ትብልዎ እሞ፣ እሱ ኸዓ እዘዘኩም። ሎሚ ኤክሰርሳይስ ንግበራ። ነዛ ክንዲ ፍረ ኣድሪ ትኸውን እምነት ኤክሰርሳይስ ንግበራ። እግዚኣብሔር ዝገብሮ ክንርኢ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣብ መንጎ ዘመናት ንህዝብኻ ረሲዕካን ሓዲግካን ጠንጢንካን ዘይትፈልጥ እግዚኣብሔር ብሩኽ ኣምላኽ፣ በዛ ሰዓት እዚኣ ነመስግነካ ኣለና። ጎይታይን ኣምላኸይን፣ ኣብ ቅድሜኻ ቀሪብና፣ ኣብ ቅድሜኻ ተኣኪብና፣ እግዚኣብሔር ኣምላኽ ገለ ነገር ሒዝና ስለ ንኸይድ፣ ገለ ምኽሪ፣ ገለ ስንቂ ሒዝና ስለ ንኸይድ፣ ስለ ዝጸንሓና ግዜ ኩሉ ክብርን ዕቤትን ንዓኻ ይኹን። እግዚኣብሔር ጎይታ ረሲዕኒ፣ እግዚኣብሔር ከኣ ራሕ ኣቢሉ ደርብዩኒ ምስ በለት ጽዮን፣ ብሓቂ ዶ ሰበይቲ ነቲ ፍረ ኸርሳ፣ ነቲ ዝጠቡ ውሉዳ ክትርስዕ ይከኣላ እዩ? ምናልባት ንሳተን ይርስዓ ኾና፣ ብኣይ ግና ኣይክትርስዓን ኢኺን፣ ብኣይ ግን ኣይክትርስዓን ኢኻ ዝበልካ እግዚኣብሔር፣ ቀጽርታትካ ኩሉ ግዜ ኣብ ቅድሚ ዓይነይ እዩ፣ ኣብ ኢደይ ከኣ ወቂጠካ እየ ዝበልካ እግዚኣብሔር፣ ከም ቃልካ እሙን ኮይንካ ስለ ትነብር፣ ካብቲ ዘይጠፍእ ዘርኢ እንደገና ስለ ዝወለድካና ነመስግነካ ኣለና። ንቃልካ ንእመኖ ኣለና። ንተስፋታትካ ንእመኖ ኣለና። ንስኻ ከም ቃልካ፣ ከም ተስፋታትካ ስለ ትዓዪ፣ ስለ ትርከብ ክብሪ ንህበካ ኣለና። እግዚኣብሔር ተመስገን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ።